ሰላም ሰላም ደቂ ኤረይ መዓረይ፣ ኣብ መላእ ኣብ ኩሉ ኩርናዓት ኮንኩም መደብና ትከታተሉና ዘለኹም ኣብ ኤሪዛራ ኢንተርቴይንመንት። ናብ ኤሪዛራ ኢንተርቴይንመንት ግን ስለቲ ሃናጺ ርእይቶኹም ካብ መዓልቲ ናብ መዓልቲ ዝበለጸ መታን ከነዳልወልኩም ኮመንት፣ ሳብስክራይብ፣ ላይክ ኣይትሕመቑ። ስለቲ ኩሉ ሃናጺ ርእይቶኹም ከኣ ኣዚና ነመስግነኩም። የቐንየለይ። ናይ ሎማዓንቲ ዕድምቲ ክብርቲ ዓባይ ስነ ጥበበኛ ኣላትኒ እሞ ናብኣ ከብለኩም እየ። ሓይሊ ርግኣት ኣብ ድራማዊ ህይወት። ኣብ ታሪኽ ፊልም ሃገርና ዓቢ ኣስተዋጽኦ ዝገበረት ስነ ጥበበኛ እያ። ስነ ጥበብ ዝመረጻ ሕሪቲ ጥበብ። ካብ መጀመርያ ንፍሉይነት ስርሓ ዝተበገሰት ኣንጸባራቒ ክእለት ካብ ዘርኣያ ደቂ ኣንስትዮ ስነ ጥበበኛታት ሃገርና ሓንቲ እያ። እዛ ኣብ 1981 ናብ መሳርዕ ህዝባዊ ግንባር ዝተሰለፈት ናይ ሽዑ ጎርዞ፣ ናይ ሎሚ ኣደ፣ መጀመርያ ኣብ ክፍሊ ዜና ተመዲባ ምስ ዝነበራ ፍሉይ ናይ ገጸ ባህሪ ምልባስን ንሰብ ምምሳልን መቓልስታ ዝገብርዎ ዝነበሩ ጠባያት እውን ከም ዘለዎ ናይ ምድጋም ዓቕሚ ዝነበራ እያ። ብትገብሮ ዝነበረት ፍሉይነት ናይ ምስዕሳዕን ከበሮ ምውቃዕን ክእለታ ተራእዩ፣ ናብ ሓይልታትን ቦጠለኒታትን ተጠርኒፈን ዝነጥፋ ዝነበራ ጉጅለ ባህልታት እውን ንኽትጽንበር ግዜ ሓተታ። እዛ ብብጾታ ካሴት ድኻታት ዝብል ሳጓ ጠቢቕዋ ዝነበረት ሕሪቲ ስነ ጥበብ፣ ኣብ ክፍለ ሰራዊት 70 እውን ተጠርኒፋ ብዙሕ ስነ ጥበባዊ ዕዮታት ኣበርኪታ እያ። ርግኣት ተኽለ ኣብ 90ታት ምቕራብ ናጽነት ኤርትራ፣ ምስ ጨንፈር ባህሊ መቐይሮ ክፍለ ሰራዊት 70 ጥዑም ግዜ ኣሕሊፋ እያ። ድሕሪ ናጽነት ድማ ኣብ ባህላዊ ማእኸል ኣብ ቤት ጽሕፈት ተመዲባ ከም ተሓዚት መዝገብ ኮይና እውን ኣገልጊላ እያ። ምስ ገዲም ስነ ጥበበኛ ሙሴ እምባየ ራሻይዳ ኣብ ሜዳ ዘማእኸልዎ ሓዳር ድሕሪ ናጽነት ኣብ ፈለማ 90ታት ወዲ ተበከሩ። ሞያታት ኣቦኡን ኣዲኡን ዝዓጠቐ ስነ ጥበበኛ ፍረ ሰላም ሙሴ። እዛ ፉሕፉሕ ዝብል ጥበብ ዝዓጠቐት ስድራ ኣብ ምኹስኳሳ ዓቢ ተራ ነበረ። ድሕሪ እዚ ድማ ኣብ ዝተፈላለየ ናይ መድረኽ ድራማ ክትዋሳእ ድሕሪ ምጽንሓ፣ ፍሉይ ክእለታን ቆራጽነታን ተወፋይነታን ብቕዓት ኣዋሳስኣኣን ንሰብ ዘገረመት፣ ኣብ 90ታት ካብተን ናይ መጀመርያን ዓበይትን ፍትውትን ፊልም ኣብ ልቢ ኩሉ ኤርትራዊ ተሰኪዓ ትነብር ባሩድ 77 መሪሕ ጠባይ ሒዛ ክትዋሳእ ዕድል ረኸበት። ኣብ ባሩድ 77 ምውሳእ ኣይኮነን እቲ ፍሉይነታ። ነቲ ብስርዓት ደርግ ኣብ ንጹሃን ኤርትራውያን ዝወርድ ዝነበረ ግፍዕታትን በደላትን ብዘገርም ብቕዓትን ኣብ መዓሙቕ ጥበብ ህልም ኢላ፣ ኩለንትናኣ ንጥበብ ወፍያ ብዘይ ብቂ ኣብ ልዕሊ ጓል ኣንስተይቲ ዝወርድ በደል ብልክዕ ምልባሳ እዩ። በዚ ስራሕ ድማ ተፈላጥነታን ክእለታን ተተሓሒዙ ጥርዚ በጽሐ። ግዜ ከይወሰደት ድማ ኣብ ዓይኒ ዓበይቲ ደረስትን ዳይሬክተራትን ክትኣቱ ጀመረት። ኣብ ጽላሎት፣ ጎርቢ፣ ሮማዲ፣ እንዳ ኣቦይ ሳጅን፣ ዕላል ሰኽራማት ዝብላን ካልኦትን ኣብ ናይ ሬድዮ ድራማ ክትዋሳእ እንከላ፣ ኣብ ቴሌቪዥን ኤርትራ ድማ ባሩድ 77፣ ዛንታ ፍረ ሰውራ ሰዓረ፣ ደግስን ካልኦትን ዝርከበን ልዕሊ 50 ፊልምታት ሰሪሓን ኣልያን እያ። ርግኣት ተኽለ ብናይ ህይወት ፈተነ ዝተመኮረት፣ ንህይወት ብኹሉ ሸነኻ እያ በዲሃቶ። ብዘጋጠማ ሃንደበታዊ ጥዕናዊ ጸገም ኢዳ ከይሃበት ንህይወት ብጥበብ እያ ቀሊሳቶ። እዛ ብሞያኣ ንኾርዓላን ንሕበነላን ስነ ጥበበኛ ኣብ ተኸታታሊ ፊልም ንጣብ ዝኽሪ ዘመን ዝተላበሰቶ ገጸ ባህሪ መሪሕ ቦታ እዩ ትሒዝዋ። እዛ ክትሪኣ ብቕዓታ ደስ ዘብል ብዙሓት መንእሰያት ደቂ ኣንስትዮ ሃገርና ኣብ ጎና ክህልዋ ዝመርጽኣ ምኩርቲ ስነ ጥበበኛ ሎሚ ናባኻትኩም ኣብ ኤሪዛራ ኢንተርቴይንመንት ዕድምቲ ጋሻና ጌርናያ ኣለና። ምክትታልኩም ብኽብሪ ንዕድመኩም። የቐንየለይ። እሞ ናብ ናይ ሎማዓንቲ ክብርቲ ዕድምቲ ጋሻና ከብለኩም። ርግኣተይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኪ ኤሪ ጓለይ። ኮፍ በሊ። ኮፍ በሊ። ርግኣተይ፣ ደጊመ ሕጂ እውን እንቋዕ ደሓን መጻኺ። ዕድሜና ኣኽቢርኪ፣ ዕድመ ተዓዘብቲ፣ ዕድመ እዛ ኤሪ ዛራ ኢንተርተይመንት ዕድመ ኣኽቢርኪ ምምጻእኺ ኣዝየ ካብ ልበይ ዘመስግነኪ። ዕድመን ጥዕናን ከኣ ይምነየልኪ። ኣሜን። ኣነ ኸኣ ደጊመ እንቋዕ ደሓን ጸናሕኪ ኣቲ ክብርቲ ወረጃ ውርጽጽቲ ጓለይ፣ ኣዝየ ዝፈትወክን ዘኽብረክን ስነ ጥበበኛ፣ ከም ዕድሚኣ ዘይትንእስ ጭዋ ኤረና ጓለይ፣ ምሳኺ ብምርኻበይ ኣዝየ ሕጉስቲ እየ እሞ፣ ደጊመ ኸኣ እንቋዕ ደሓን ጸናሕክለይ ይብለኪ። የቐንየለይ ርግኣተይ፣ ዕድመን ጥዕናን ይምነየልኪ። ኣሜን። እሞ ናብ ሕቶታትና ዶ ክነብል? ኤሪ ዛራ። ርግኣተይ፣ እዚ ኩሉ ዝሓተኪ ካብ መጀመርትኡ እውን ተዓዘብቲ ካብ መረጹኒ፣ ተዓዘብቲ ካብ ሓተቱኒ፣ ግልጺ ኮይነ ንኹሉ ዓይነት ሕቶታት ክምልስ እየ ምስ በልክኒ ኣዝየ ተሓጒሰ። የቐንየለይ። ብሽመይን ብሽም እዛ ቻነልን ኣዝየ እየ ዘመስግነኪ። ርግኣተይ፣ ብኸመይ ኢኺ ናብ ስነ ጥበብ መጺኺ? ማለተይ ጽልዋኺ እንታይ እዩ ነይሩ? ጽቡቕ። ኣቐዲመ ግን፣ ክቡራት ተዓዘብቲ፣ ኣነ ጥቓ ጥቕኦም ዘይቀርብ፣ ምስኦም ዘይዳረግ ኣዝዮም ክቡራት ፈቃራት ንዓይ መሪጾም ገጸይ ክርእዩን ድምጸይ ክሰምዑን ብምጥላቦም ኣዝየ ዝሕጎስ፣ ኣዝየ ዘመስግን፣ የቐንየለይ ከኣ እብሎም። የቐንየለይ፣ ክብረት ሃበለይ። ንስኻትኩም ክቡራት ንዓይ ብምጥላብኩም ኣዝየ ተሓጒሰ። ናብ ሕቶኺ ክምለስ፣ ኤረና ጓለይ፣ ስነ ጥበብ ከምዚ ተውህቦይ ይመስለኒ። ፍጥር ክብል ኣትሒዘስ፣ ዳርጋ ሰብ ዝበሎ ምድጋም፣ ናይ ሰብ ምንቅስቓሳት፣ ከምዚ ምልጋጽ ገለ ዓይነት ነይርኒ። ብድሕሪኡ ኣብ ውድብ ህዝባዊ ግንባር ምስ ተሰለፍኩ ከኣ ንዝነበረኒ ከምኡታት ተመክሮ ባይታ ረኺበሉ ክኣትዎ ክኢለ ማለት እዩ። ዝያዳ ተጋዳሊት ምስ ኮንኩ እየ እቲ ስነ ጥበባዊ ዓለም ጀሚረዮ ማለት እዩ። ጽልዋኽስ ህዝባዊ ግንባር እዩ? ህዝባዊ ግንባር እዩ ንዓይ ጽልዋይ። የቐንየልና ርግኣተይ። ቀዳመይቲ ስራሕኪ ከ ትዝክርያ ዶ? እዝክራ። ማለተይ፣ ምስ መን ሰሪሕክያ? እቲ ኩነታትኪ ከመይ ነይሩ? ኣይርስዓን እየ ከማን። መጀመርታ ኣብ ክፍሊ ዜና ከለኹ ማለት እዩ። ኣብ ክፍሊ ዜና መጀመርያ ምስ ተጋደልኩ ናብ ህዝባዊ ግንባር፣ ኣብ ክፍሊ ዜና ተመዲበ ኦፐሬተር እየ ነይረ፣ ኦፐሬተር ናይ ክፍሊ ዜና። ብድሕሪኡ ከምዚ ስዋ ገለ ምዝንጋዕ ንገብር ኢና። ናይ ኣባላት ክፍሊ ዜና ምዝንጋዕ፣ ኣነን ሚካኤል ተስፋልደት ኣባል ዜና ማለት እዩ። ኣባል ዜና ምስኡ እየ ጀሚረያ። 83 ዓመተ ምህረት ኣይርስዓን እየ። ንእሽተይ እየ ነይረ ሽዑ። ሚካኤል ተስፋልደት ከም ኣፍቃሪ፣ ኣነ ከም ኣፍቃሪት ኮይንና፣ እታ ሽመይ ሄለን እያ ዝክራ፣ ናይ ወዲ ተስፋልደት እኳ ኣይዝክራን። ሽዓ እየ ፈላሚት ናይ ስነ ጥበብ ስርሐይ ሰሪሐ፣ ኣይርስዓን እየ ኸዓ። እቲ ዝነበረ ህሞት፣ እቶም ዝነበሩ ብጾት፣ እቲ ዕድመይ፣ እቲ ኩሉ ነገር። ኣብ ሚኒስትሪ ዜና ዘሎ ሕጂ ክፍሊ ዜና ይበሃል ነይሩ ሽዑ። ኣብኡ እየ ጀሚረያ። ጽቡቕ ርግኣተይ። ከምዚ ኢልኪ ማዕሪግኪ ንኽብረትና፣ ንናትኪ ኢንተርቪው ከምዚ ኢልኪ ማዕሪግኪ ምምጻእኪ ኣዝየ ዘመስግነኪ። የቐንየለይ። ኣዚኺ ኢኺ ጸቢቕኪ ዘለኺ። ክብሪ ሃበለይ። እሞ ሕጂ ምስ ርግኣት ከተላልየና። ርግኣት መን እያ? ኣበይ ተወሊዳ? ኣበይ ዓብያ? ኮታስ ምስ ንዓኺ ዝምልከቱ ኣባላት ስድራኺ ሓፈሻዊ ከተዕልልና። ኣነ ርግኣት ተኽለ ቀላቲ ይበሃል። ኣብ ኣስመራ ኣባ ሻውል ተወሊደ። ካብ ኣቦይ ተኽለ ቀላቲ፣ ካብ ኣደይ ጽገ ቀሺ ገብረስላሴ። ኣሕዋተይ በኹሪ ገብረመድህን ተኽለ፣ ህይወት ተኽለ፣ ኣለም ተኽለ፣ ተስፋልደት ተኽለ ስዉእ፣ ኣዘዘ ተኽለ፣ ኣብርሃም ተኽለ፣ እሱ እውን ብህይወት የለን፣ ረዘነ ተኽለ፣ ርግኣት ተኽለ፣ ሕጂ ብህይወት ዘየለ ስዉእ ኣባል ሃገራዊ ኣገልግሎት ሕሳስ ልዳ ሓወይ ከኣ ኣንገሶም ተኽለ። እዚኦም ኣሕዋተይ። ኣብ ኣባሻውል ተወሊደ ዓብየ። መበቆለይ ኣባሻውል እዩ። ተመሊሰ እውን ካብ ኣባሻውል ንገድሊ ወፅየ፣ ተመሊሰ እውን ናብ ኣባሻውል እየ ተመሊሰ። ኣባሻውል ኣዝየ እየ ዝፈትዋ፣ ዘዕበየትኒ ገዛውቲ እያ። ኣብ ሜዳ እውን ርግኦ ሻውል እበሃል ነይረ፣ ደሓር ሃሲሳ። ብኻልእ ተተኪኣ። እወ ርግኣተይ፣ ብድሕሪኡ ኸ ኩነታት ትምህርትኺ፣ ኣበይ ተማሂርኪ፣ መዓስ ኢኺ ንሜዳ ኸይድኪ? ኮታ ኣባላት ስድራኺ እውን ኣላሊኽና ኣለኺ። ናትኪ ናይ ውልቅኺ ስድራ እውን ኣለዉኺ። ኩሉ ክተናኽፍልና። ጽቡቕ። እዚ ብመጀመርታ ኣብ ኣባሻውል እቲ ናይ ጀመርቲ ቆልዑት ቤት ትምህርቲ እንዳ እግርብኛ ዝበሃል ነይሩ። ኣብ እንዳ እግርብኛ እየ ዝጅምር። ድሓር ኣብኡ ንፍዕቲ እየ ነይረ፣ ካብ ክፍሊ ናብ ክፍሊ እናጠር ነይረ። ብድሕሪኡ ኣጋእዝያን ከይደ፣ ብድሕሪኡ ማህደረ ብርሃን፣ ብድሕሪኡ ልኡል መኮንን ኣይቀጸልኩን፣ ሜዳ ከይደ። ናይ ውልቀይ ስድራ ቤት ድማ ምስ ሙሴ እምባየ፣ ስነ ጥበበኛ ሙሴ እምባየ ራሻይዳ ተዛሚደ፣ ሓደ ውልዶ ስነ ጥበበኛ ፍረ ሰላም ሙሴ ወሊደ። ፍረ ሰላም ሙሴ ኸዓ ኤታም ፍረ ሰላም፣ ኤሜ ፍረ ሰላም ወሊድለይ፣ ሄለን ዘርኣይ ከዓ በዓልቲ ቤቱ። ኣደ ሓደ ነይረ፣ ኣደ ኣርባዕተ ኮይነ፣ ሓሙሽተ ርእሰይ። ክብሪ ንኣምላኽ ይኹን። ዕድመን ጥዕናን ሃብኪ። ኣሜን። ርግኣተይ፣ እሞ ሕጂ ናብ ስራሕ ዶ ከብለኪ? ጽቡቕ። እንታይ ኮይኖም እዮም ኣብ መብዛሕትኡ ስራሕክስ ድኻ፣ መስቆርቆሪት፣ በኻይት፣ ከምዚ ዓይነት ገጸ ባህርያት ዝወሃበኪ? ባዕልኺ ዲኺ ትመርጽዮ ዋላስ እቶም ደረስቲ እዮም? እዚኣ ኩሉ ተዓዛባይና ዝሓታ ሕቶ እያ። ካብ ተዓዛብቲ እውን ወሲደ እየ ማለት እዩ። ንስኺ ከመይ ትርእዮ? ናይ ብሓቂ ጠባይክን እቲ ትወሃብዮ ካራክተርን ከ፣ ማለት ናይ ብሓቂ ህይወትክን ጠባይክን ምስቲ ትወሃብዮ ካራክተር ይመሳሰሉ ዶ? ከመይ ትርእዮ? ጽብቕቲ ሕቶ እያ። ካብ ብዙሓት ሰባት ትውሕዘኒ ሕቶ እያ። ጠባየይን ዝወሃበኒ ገጸ ባህርን ኣብቲ ለውሃት ዝበሃል ናይ ብሓቂ ናተይ እዩ። ማለት ልዕሊ ዓቐን ካብ ቁጽጽረይ ወጻኢ ለውሃት ኣለኒ። ኣብቲ ድኻ ተጓሳቖለት ገለ ግን እግዚኣብሔር ይመስገን ዓቕሚ ነብሰይ ከም ኩሉ ኤርትራዊ ይነብር። ክንድቲ ዝወሃበኒ ገጸ ባህሪ ከምኡ ተጓሳቖለ ህይወት የብለይን። መን ህበኪ ንዝብል ሕቶ ግን ዳይረክተራት ኣብ ከምኡ ገጸ ባህሪ ሓንሳብ ምስ ረኣዩኒ መርጹኒ። ኣነ እውን ኣይጸልኦን እየ። ቀደም ኣይጸልኦን ነይረ። ሕጂ ሕጂ ግን ሰብ ምስ ኣብዝሓለይ ዳርጋ ክጸልኦ ጀሚረ እምበር ኣነ እውን እፈትዎ እየ። ምክንያቱ ብባህርስ ትሕት ምባል እፈቱ እየ። ልዕል ኣይፈቱን እየ። ነታ ትሕት። ድኻ ካራክተርሲ ጸሊእኪያ? ሕጂ ክጸልኣ ጀሚረ። ቀደም ፈትዋ እየ። ሕጂ ግን ንዓይ እውን ተሰሚዓትኒ። ሓራይ ርግኣተይ፣ ንዓኺ ኸ ዝምስጠኪ ገጸ ባህርያት እንታይ እዩ? ዝምስጠኒ ገጸ ባህሪ ብዓቢኡ ተጋዳሊት ኮይነ ክዋሳእ እፈቱ እየ። ሕጂ ኦልሬዲ ተጋዳሊት ክኸውን ኣይክእልን እየ። ኣደይ ተጋዳሊት ኣይነበርናን ንሕና፣ መንእሰይ ተጋዳሊት፣ መንእሰይ ተጋዳላይ ኢና ነይርና። ተጋዳሊት ኮንካ ምውሳእ ኣዝየ ዘፍቅሮ ገጸ ባህሪ፣ ኣዝየ። ካልእ ኣደ፣ ኣደ ኣዝየ እየ ዝፈቱ። እንታይ ዓይነት ኣደ? ኣደ፣ ኣደ ለዋህ ኣደ፣ መምህር፣ መምህር። ንምንታይ እዩ ዝርካብ? ከምዚ ናይ ብሓቂ ኤርትራዊት ኣደ። እታ ኤርትራዊት ኣደሲ መምህር ስነ ምግባር እያ። ናይ ብሓቂ ኣደ እያ። ኣደስ መግለጺኣ ሲ ፍሉይ ነገር እዩ። ርህርህቲ እያ፣ ሓቋፊት እያ፣ መምህር እያ፣ ኩሉ ነገር እያ። ስለዚ ኤርትራዊት ኣደ፣ ኣደ በዲኣስ ኤርትራዊት ኣደ ኮይነ ክዋሳእ ኣዝየ እየ ዝብህግ። ርግኣተይ፣ ካብ ሞያና ከይወጻና፣ ርግኣት ኣብ ስነ ጥበብ ሃገርና ኣብ ሓደ ሞያ ጥራሕ ኣይኮንክን ትዓዪ። ትዋስኢ ኢኺ፣ ትኣልዪ ኢኺ፣ ድርሰት እውን ትፈታትኒ ኢኺ። ነዚ ብኸመይ ተጣምርዮ? ማለተይ ንነፍሲ ወከፍ ሞያስ እንታይ ዓይነት ምድላዋት ትገብርሉ? ስነ ጥበብ ኣዝየ እየ ዘፍቅሮ። ኣዝየ ብጣዕሚ እየ ዝፈትዎ። ክቡር ሞያ እዩ ኸዓ ክፍቀር ዝግብኦ። ተዋሳኢት እየ፣ እወ፣ ዳይረክቲን እውን። እቲ ድርሰት ይፈታትን እየ። ይፈታትን። ኣብቲ ተዋስኦ ናተይ ክወሃብ ከለኹ ነቲ ናተይ ምውሳእ፣ ነታ ዝተዋህበትኒ ገጸ ባህሪ፣ ገለ ኣደ እንድሕር ኮይና፣ እቲ ዝሃቡኒ ገጸ ባህሪ ናይ ዘመደይ ድዩ ናይ ጎረቤተይ ናይ ገለ ክወሳስድ እፍትን እየ። ለዋህ ድያ፣ ድኽነት ዘጓሳቖላ ድያ፣ እንታይ እያ፣ ፋሕተርተር ኢላ ድያ ናብራኣ ትመርሕ፣ ቁሩብ መጽናዕቲ የድልየካ እዩ፣ ገለ ገለ ትውከስ ኢኻ። ኣብቲ ዳይረክቲንግ ከኣኒ ኮታ ዝወሰድክዎ ትምህርቲ ብዙሕ የለን፣ ቁሩብ እዩ። ብተመክሮ እፈታትን። መጀመርታ ነታ ዝወሰድክዋ ትሕዝቶ፣ እታ ስክሪፕት ማለት እዩ፣ ከጽንዓ እየ ዝፍትን። ነፍሲ ወከፍ ተዋሳኣይ፣ ነፍሲ ወከፍ ገጸ ባህሪ ክሕዞ እየ ዝፍትን። ሒዘ ኣብ ርእሰይ ምስ ኣእተኽዎ፣ ኣብ ርእሰይ ከየእተኽዎ ነቲ ዳይረክቲን ኣይጅምርን እየ። ምኽንያቱ ክትፈልጦ ኣለካ። ድሕሪ ዳይረክት ክትገብር ኮንካሲ፣ ብዓቕመይ ማለት እዩ፣ ወይ ነፊዐ ወይ ፍልይቲ ሰብ ኮይነ ኣይኮንኩን፣ ገና ጅምር እየ ዘለኹ። ኣብ ምጅማረይ ግን ኤሩ ጓለይ ከጽንዖ ኣለኒ። ገጸ ባህሪ ናይቶም ተዋሳእቲ፣ ዕድሚኦም፣ ገጸ ባህሪኦም፣ ኩነታቶም፣ ኩሉ ነገሮም ኣጽኒዐ ኣብ ርእሰይ ምስ ሓዝክዎ፣ ድሕሪ ዳይረክት ክትገብር ኮንካ፣ ንብምሉኡ እቲ ስክሪፕትን ነቲ ገጸ ባህርን ሒዝካ ኢኻ ዳይረክት ትገብር። ኤሩ እንድሕር ንእሽተይ ጓል ኮይና ክትዋሳእ ኮይና ኣርእይኒ እንተ ኢላትኒ እታ ዘርእያ ኣወሳስኣ ከርእያ ክኽእል ኣለኒ፣ ሒዘያ ክመጽእ ኣለኒ። እወ። ከይሓዝክዋ ዓቢጠያ ጸኒሐ። መጽየ እንድሕር ኤሩ ተዋስኢ፣ ኤሩ ሕረቒ፣ ኤሩ ሰሓቒ ኢለያ ግን እዚ ዳይረክቲንግ ኮይኑ ኣይስምዓንን። ከም ናተይ እምነት ማለት እዩ። ስነ ጥበብ እውን ከምኡ እዩ። እቲ ሕጉ ከምኡ እዩ። ኣብቲ ድርሰት ከኣኒ ከምዚ ኮሜዲታት እየ ብዙሕ፣ ኣብ ገድሊ ከኣ ፍታትን ነይረ እየ፣ ደርስ ነይረ፣ ናይ ገለ ናይ ገድሊ ህይወት፣ ግጥሚ እውን ገለ ፍትን ነይረ። ኣብ ኣናውንሲን እውን ኣናውንሰር ገለ ኸውን ስለ ዝነበርኩ ግጥምታት ኣብኡ ፍትን ነይረ ጸሓሕፍ። ብኸምዚ እየ ዘጣምሮ ነቲ ስራሕ ማለት እዩ። ጽቡቕ ርግኣት እዩ። እሞ ድርሰት ፈታትን እየ ካብ በልክስ፣ ናብ ናይ ድርሰት ሕቶ ክመጸኪ። ከምዚ ክትደርሲ ከለኽሲ፣ ኣብ ሓቀኛ ዛንታ ዝተመርኮሰ ድርሰት ዶ ከተዳልዊ ከለኺ ደስ ዝብለኪ፣ ዋላስ ከምዚ ኣብ ፈጠራዊ ሓሳብ ዝዓለመ? ኣበየናይ ይሓይሽ ትብሊ? ንዓኽስ ኣበይ ይምእምኣኪ? ክልቲኡ ጽቡቕ እዩ። ትፈጥር ዝያዳ ሓይሊ ሓትት። ኣብ ሓቀኛ ዛንታ ዝተመርኮሰ ምስጠኒ ንዓይ። ኣብ ህይወት ደቂ ሰባት ዝሪኦ ምስጠኒ። እፈታትን እየ ዘለኹ ብዙሕ። ኣየውጻኽዎን ከማን ፍትን ኣለኹ፣ ግን ኣብ ሓቀኛ ዛንታ ዝተመርኮሰ እየ ዝፈቱ ኣነ ከም ሰብ። እምበር ፈጠራዊ እውን እቲ ዝሓየለ ስራሕ ዝደሊ እዩ። ደሓን። ንዓይ ከም ርግኣት ዝምስጠኒ ማለት እዩ። ክንጽበዮ ኢና። ካባኺ ገጅፍ ስራሕ ኢና ክንጽበ፣ ክንጽበዮ ኢና። ተስፋ ገብር፣ ዕድመ ሃበና። ሓራይ ርግኣተይ። እሞ ደኺምኪ ዶ? ኣይደኸምኩን። ዘድክም ሕቶ እሞ ዘይሓተትክኒ ዘሐጉስ እምበር። ካብ ዘይደኸምክስ ንሕና እውን ንሓት ኣለና፣ ንሕና እውን ንህባ ርእይቶ ኣለና ኢሎምኒ ኣለዉ መሳርሕትና። ንዓይ እውን ዓቢ ሓገዝ እዮም ሓጊዞምኒ ዘለዉ። ናብኦም ከብለኪ። ኣይ ጽቡቕ። ቀዳመይቲ ሕቶ፣ ሕቶ ናይ ስነ ጥበበኛ መረብ እስቲፋኖስ እያ። ብስእሊ ክትሰደለይ ስለ ዘይከኣለት፣ ሕቶኣን ርእይቶኣን ብጽሑፍ እያ ሰዲዳትለይ። የቐንየልና መረበይ። የቐንየልና መረቢና ሽኮር። መጀመርያ እዚ ዓቢ ዕድል እዩ ንዓይ። ነታ ካብ ግዜ ንእስነተይ ብመስኮት ቲቪ ሃሪፈ ዝሪኣ ዝነበርኩ ክብርትን ዓባይን ስነ ጥበባዊት ርግኣት ተኽለ፣ እዚ ሕቶ ክሓታ ዕድል ብምርካበይ I'm blessed። ቴንክስ ኤሩ ሽኮር ሓፍተይ። ቀጺለ ርግኣት ተኽለ ማለት ብሓጺር ትግለጽ ኣይኮነትን። ኣስፍሕ ኣቢለ ካልእ ግዜ ዕድል እንተዝረክብስ ብቪድዮ ምተዛረብኩላ እያ ትብል ዘላ። ኣነ እውን የቐንየለይ መረብ ጓለይ፣ መረብ ጽብቕቲ፣ ገጻ ጻዕዳ፣ ግብራ ጻዕዳ። ብሽም ኩሎም ስነ ጥበበኛታት ከመስግነኪ እየ ዝደሊ። ኣብ ዓዲ ስደት ሰፊርኪ ንመሳርሕትኽን ኣሕዋትኪ ኣብቲ ዘበን ጭንቂ ዘበነ ኮሮና ኣሕዋተይ እዚኤን ይሕግዛኹም ዶ ኾና ኣለኹ ኣብ ጎንኹም ኢልኪ ዝገበርክዮ ሰናይ ነገር ብሽም ኩሎም ስነ ጥበበኛታት ኣሕዋትክን ኣዴታትክን ኣቦታትክን መሳርሕትኽን ኣዝየ እየ ዘመስግነኪ። ዕድመን ጥዕናን ይሃብኪ እዛ ጓለይ። የቐንየለይ። እሞ ናብ ሕቶኣ ክንሰግር። ርግኣተይ፣ ሕማምኪ ሕማም ስነ ጥበብ ኣብ ውሽጥኺ ኣትዩ ተቋጻጺርኪ እዩ። ምኽንያቱ ክትሰርሒ ከለኺ ኣብ ገለ ዓይነት ስምዒት ኢኺ ትኣትዊ። ኩሉ ትኾኒ፣ ሓይልኺ ኣዝዩ እዩ ዝገርመኒ። ባህርያትኪ የቕንኣኒ እዩ። ሓቀኛን ለዋህን ኢኺ ትብለኪ ኣላ ሕጂ እውን። ደጊመ የቐንየለይ ይብለኪ መረበይ ትሕሽዮ። ኣብ ስነ ጥበብ ዝኸፈልክዮ ዋጋ ከቢድ እዩ። ኣብኡ ጽልዋ ኣምጺእልኪ ዶ? ብፍላይ ሓንቲ ካብተን ዝሰራሕክያ ዋጋ ዝኸፈልክላ ኣብ ባር 77። ኣነ እውን ኣብ ቀታሊ ስሕበት ምስ ሰራሕኩ ብዙሕ ኔጌቲቭ ርእይቶ መጺኒ እዩ። ከመይ ነይሩ እቲ ሽዑ ግዜ? ነዚ ንመስሎ ዘይርድኦ እሞ ኔጌቲቭ ማለት ኣሉታዊ ርእይቶ ንዝህበና ተዓዛባይሲ እንታይ ትብልዮ እያ ትብለኪ ዘላ። ንዓኺ ጽቡቕ ርእይቶ እዩ መጺኪ ርግኣተይ። ንዓይ ግን ኣብ ቀታሊ ስሕበት ምስ ሰራሕኩ ኣሉታዊ ርእይቶ እዩ ዝበዝሐ መጺኒ። ስለዚስ ነዚስ ከመይ ትርእዮ እያ ትብል ደላ። ካልኣይቲ ኸኣ ህይወት ስነ ጥበብ ንዓኺ እንታይ እዩ? ሳልሰይቲ፣ ህቡብነትን ስነ ጥበብንሲ ሳዕቤን ኣምጺእልኪ ዶ ትብል ኣላ። ሰለስቲኤን ዘን ሕቶ ናባኺ ከብለን እየ ርግኣተይ። ብጣዕሚ ጽቡቕ። ደጊመ የቐንየለይ ይብለኪ መረበይ ጓለይ። ኣብ ኩሉ ግዜ እንድሕር ኣብ ዓይኒ ሰብ ኣቲኻ ዝጎላሕካ ንስኻ ኢኻ ትኸውን። ምኽንያቱ ኣብ ዓይኒ ሰብ ኣለኻ፣ ሰብ ካባኻ ብዙሕ ይጽበ። ትጎልሕ ከኣ። ካብ ኣብ ዓይኒ ሰብ ዘየለ ሰብ ዝገብሮ ዝኾነ ነገር፣ ዝዓበየ ነገር ዋላ ዝዓበየ ጌጋ ፈጺሙ እቲ ኣብ ዓይኒ ሰብ ዘየለ ሰብ፣ እቶም ንሕና ኣብ ዓይኒ ህዝቢ ኣቲና ዘለና እንድሕር ንእሽተይ ዘይትጠቅም ጌጋ ፈጺምና፣ ክንዲ እምባ እያ ትጋነን። ጸገም እዩ። እዚ ግን ሰብና ክርድኣልና ግብኦ። ዝበዝሕ ኣባል ሕብረተሰብና እኳ ይርድኦ እንድዩ፣ ገለገለ ሰኣን ምርዳእ ዝዛረቦ ወይ ዝገብሮ ነገራት ኣሎ። ጽቡቕቲ ሕቶ ኢኻ ሓቲትክኒ። ኣነ ባርስ 77 ተዋሲኤ ዋላ ሓንቲ ሕማቕ ግብረ መልሲ ይረኸብኩላን። ብጣዕሚ ጽቡቕ ግብረ መልሲ እየ ረኺበላ። ኣብ ቀታሊ ስሕበት ተዋሲእኪ ገለ ጸገማት ኣጋጢምኪ መረበይ? ሰኣን ምርዳእ እዩ። ንሕና እቲ ንዋስኦ ሲ ንኾኖ ማለት ኣይኮነን። እቲ ገጸ ባህሪ እምበር ንሕና ኣይኮናን። ንኣብነት ሕጂ ንሓንቲ ሩታ ሽማ ገጸ ባህሪ ወኪልኪ እንድሕር ተዋሲእኪ፣ እስኺ መረብ ኢኺ፣ ሩታ ኣይኮንክን። ሩታ ትበሃል ገጸ ባህሪ ግን ከምዚ ትገብር ኣላ እሞ፣ ሕማቕ ነገር እንተኾይኑ ከምዚ ዓይነት ኣይትግበሩ፣ ኣይትግበራ። ጽቡቕ ነገር እንድሕር ኮይኑ ኸዓ ከምዚ እዩ ዝግበር፣ ከምዚ ግበሩ፣ ከምዚ ግበራ ኢኺ ትብሊ ዘለኺ። በዚ ኣጋጣሚ እወ ሰኣን ምርዳእ ጸገማት ኣጋጢምኪ፣ ዘለፋታት ኣጋጢምኪ ክኸውን ይኽእል እዩ። ንእግረ መንገደይ እውን ንተዓዘብትና ደጊመ ደጋጊመ ክላበዎ ዝደሊ፣ ስነ ጥበበኛ ወኪል እዩ፣ ተወኪሉ እዩ ዘሎ እምበር ንሱ ማለት ኣይኮነን። ስለዚ እቲ ንዋስኦስ ንኾነን ንነብሮን ኣይኮነን እሞ በዚ ኣጋጣሚ ክትርድኡልና ንፈቱ። መረብ ጓለይ ከኣ ኣጆኺ፣ ስለ ዝተቐልቀልኪ፣ ስለ ዝተረኣኺ ኢኺ ኣጋጢምኪ። ኣሉታን ኣወንታን ከጋጥመና ከኣ ንቡር ስለ ዝኾነ ቂር ኣይበልኪ። ተዓዘብትና ከኣ ለበዋ ኣሕሊፈ ኣለኹ። ካልኣይቲ፣ ህይወት ስነ ጥበብ ከመይ ትርእዮ ትብል ሕቶኺ ከኣኒ፣ ህይወት ስነ ጥበብ ከቢድ እዩ፣ ጥንቃቐ ዝሓትት እዩ። ምኽንያቱ ስነ ጥበብ ስነ ምግባር ስለ ዝኾነ፣ ከምቲ ዝበልኩኺ ከኣኒ፣ ኩሉ ግዜ ኣብ ዓይኒ ህዝቢ እንተ ደኣ ሃሊኻ ክትጥንቀቕ ጥራይ እዩ ዘለካ። ዝኾነት ኣሉታ ከይትህልወካን ከይትርከበካን። ምኽንያቱ ይመሃር እዩ ካባኻ። ሕማቕ እንተ ጌርካ ስዕበካ እዩ። ገሊኡ እኮ ዋላ ነቲ ሕማቕ እውን ይስዕቦ እዩ። ስለዚ መምህር ናይ ሕማቕ ከይትኸውን ክትጥንቀቕ ኣለካ፣ መምህር ናይ ጽቡቕ ምእንቲ ክትከውን። ስለዚ ስነ ጥበብ ኩሉ ግዜ ብጥበብ ህይወትካ ምምራሕ ስለ ዝኾነ ጥበብ ይሓትት እዩ። እቲ ካልእ፣ እቲ ስነ ጥበበኛን ህብብትን ምዃንሲ ኣብ ህይወት እንታይ ጸገም ኣጋጥም ዝበልክዮ ኸኣ፣ ይተኣሳሰር እዩ። እሱ እውን ግድን እዩ ጸገም ከጋጥም። ምኽንያቱስ ሓደ ሰብ እንድሕር ሓንቲ ጌጋ ተጋግዩ፣ ዋላ ሓደ ሰብ ኣይፈልጦን እዩ፣ ዋላ ሓደ ኣይጥምቶን እዩ። እስኻ እንድሕር ተጋጊኻ ግን፣ እዚኣስ ከምዚ ኸኣ ትብል ሓሳዊት ንባዕላ ከምዚ እናገበረት፣ እዝስ ከምዚ ኸኣ ብል ሓሳዊ ንባዕሉ ከምዚ እናገበረ ስለ ዝብል፣ እግረ መንገዱ ከቢድ ስለ ዝኾነ፣ ከቢድ ፈተና እውን ከጋጥመካ ስለ ዝኽእል፣ ክትጥንቀቕ ጥራይ ዘለካ። ጥንቁቕ ህይወት ኢኻ ክትመርሕ ዘለካ። ጥንቀቕ ጥራይ ዘይኮነ፣ ፈሪሕካ ዘይኮነ ግን ኣሚንካሉ። ነቲ ጥንቃቐ ኣሚንካሉ። መምህር ስነ ምግባር ስለ ዝኾንካ፣ ነቲ ስነ ምግባር፣ ነቲ ዲስፕሊን ኣሚንካሉ ክትከዶ ክትነብሮ ኣለካ እምበር፣ ተኣፋፊ እዩ፣ ከቢድ እዩ። መሊሰልኪ ክኸውን ተስፋ ገብር። ኣብ ዘለኽዮ ዕድመን ጥዕናን እምነየልኪ። ደጊመ ደጋጊመ ከኣ የቐንየለይ ይብለኪ እዛ ጓለይ። መረቢኖ፣ ኣነ እውን ሕቶኺ ተመሊስልኪ ክኸውን ተስፋ ገብር። ሕቶ ርእይቶን ንዓባይ ስነ ጥበበኛ፣ ክብርቲ ስነ ጥበበኛ ርግኣት ተኽለ ክትህብለይ፣ ክትሰድለይ ምስ በልኩኺ፣ ክትሰኣሊ ጸጊሙኪ፣ ክትሰኣሊ ኣይከኣልክን፣ ግን ብጽሑፍ ግድን ኣይተርፍን ኢልኪ ብጽሑፍ ምስዳድኪ ከይመስገንኩ ክሓልፍ ኣይደልን እየ እሞ፣ ኣብ ዘለኽዮ ዕድመን ጥዕናን ይምነየልኪ። ተስፋ ገብር፣ ሓንቲ መዓልቲ ከኣ ደጊምኪ መጺኽና ኣብ ስራሕ ክንራኸብ ተስፋ ንገብር። የቐንየልና። ርግኣተይ ትሓብእለይ ዲኺ? ካባኺ ዝሓብኦ ዋላ ሓንቲ የለን ኤሩ ጓለይ። እሞ በዘይ ሕብእብእ ንዓይ ዝበለጸት ተዋሳኢት እያ ወይ ተዋሳኣይ እዩ ትብልዮ? ማለት ወሪሶሙና እዮም፣ ንዓናስ ወሪሰናና እየን ትብልያስ ሓንቲ ወይ ከዓ ደሓን ክልተ? እዚኣ ከባድ ሕቶ እያ። ኣነ እቶም ናይ ብሓቂ ስነ ጥበበኛታት፣ እቶም ናይ ብሓቂ ስነ ጥበብ ማለት ሞያዊ ስነ ጥበበኛ ዝበሃል ፍሉይ እዩ። ሞያ እዩ፣ ክቡር ሞያ እዩ። ኣብቶም ናይ ብሓቂ ስነ ጥበበኛታት ኢለ ዝገልጾም ኣወዳቶም ኣዋልዶም ወሪሶምና እዮም እየ ዝብል። እዚኣ ፈተና እንድያ፣ ስግር በልያ ኤሩ ጓለይ፣ ኩልኹም ወሪስኩምና ኢኹም፣ ኣወዳትኩም ኣዋልድኩም። እሞ እዚኣ እንድያ እታ ምፍራሕን፣ ርግኣት ኣይትፈርሕን ኢኺ፣ ይፈልጠኪ፣ ኣይትሓብእን እውን ኢኺ። እዚኣ ግን ግድን ክትነግርኒ ኢኺ። ግድን ክትነግርኒ ኢኺ። ኩልኹም ኢኹም ወሪስኩምና። ግድን ተዛረብ እንተልክኒ ግን ኣብ ደቂ ኣንስትዮ ስነ ጥበበኛ ዮሃና ጸጋይ፣ ተማሃሪት ናይ ኤፍሬም ካሕሳይ ወዲ ኳዳ። በዚ ኣጋጣሚ ንዓቢ ስነ ጥበበኛ፣ ኣብዚ ሃገርና ኤርትራ ዓቢ ኣስተዋጽኦ ዘካይድ ዘሎ ኣዝየ ዘኽብሮ ስነ ጥበበኛ ዘፍርዮም መንእሰያት ኣለዉ። ካብኣቶም ዮሃና ጸጋይ ትበሃል፣ ተካኢት ርግኣት ተኽለ ትበሃል ቆልዓ ኣላ። ኣዝየ ዘፍቅራ ዝፈትዋ። እሳ እውን በዚ ኣጋጣሚ ሰሚዓት ክትከውን ተስፋ ገብር። ወሪሳትኒ ክትብልያ ከለኺ፣ ንዓኣ ከም ዮሃና ጸጋይ ከቢድ ጾር ኢኺ ሰኪምክያ ዘለኺ። ብልክዕ እንድሕር ንዓኺ ክትወርሰኪ ክኢላ፣ ናይ ብሓቂ ዓባይ ተዋሳኢት እያ ማለት እዩ። ክገርመክስ ኤሩ ጓለይ፣ ተካኢት ርግኣት ተኽለ ክብልዋ ምስ ሰማዕኩ እየ ክግደሰላ ፈቲነ። ናይ ብሓቂ እታ ቆልዓሲ ኣነ እኳ ኣየነይቲ ኮይነ፣ ከምኣኹም ዓይነት ንፉዓት መንእሰያት ተካእተይ ክትበሃሉ ኣዝዩ ሓበን ዝስምዓኒ፣ ልዕሊ ዓቐን እዮም ገሊጾምኒ ማለት እዩ። በዓል ዮሃና ጸጋይ፣ በዓል ንስኻትኩም ክትወርሳና እንድሕር ኮንክንሲ፣ ተካእተይ ተኾንክንሲ፣ ኣዝየ ዝሕበን ሓበን እዩ ዝስምዓኒ። በቃ ከይሞትኩስ በቃ ኤርትራስ ተኪኤላ ሓሊፈ እየ ዝብል ናይ ብሓቂ። ስለዚ ከስተብህለላ ምስ ፈተንኩ ግን ኣለና ዝመሳሰል ኣብ ባህሪ እውን፣ ውልቃዊ ባህሪ ክገርመኪ። ኣብቲ ስራሕ ሞያ ናይ ስነ ጥበብ ጥራይ ዘይኮነስ ኣብ ውልቃዊ ባህራ እውን ብርግጽ ርግኣት ተኽለ ዓይነት ኮይና እየ ረኺበያ። ክገርመኪ እታ ቆልዓ። ሕጂ ካብ በልክኒ ካብ ገደድክኒ እምበር ኩልኹም ደቀይ እየ ዘፍቅረኩም፣ ተካእተይ ዝብለኩም ዘድንቐኩም ከኣ። የቐንየልና ርግኣተይ፣ ብሽመይ ጥራሕ ዘይኮነ ብሽም እዞም ኩሎም ኣርቲስት ረቑሕክና ዘለኺ ብልቢ እየ ዘመስግነኪ። ንዓኺ ክንወርሰኪ፣ ንዓኺ ክንትክኣኪ ከኣ ዓቕሚ ይሃበና፣ ዕድመን ጥዕናን ከኣ ይሃበና። መጀመርታ ግን ንዓኺ ዕድመን ጥዕና ደጊመ ደጋጊመ። ኣሜን። ኩላትና። ካልእ ርግኣተይ፣ ኣብ ፊልም ክዳሎ ከሎ ኣካላዊ ምንቅስቓስ ትገብሩ ኢኹም። ፍሉይ ስልጠና ትወስዲ ዲኺ ዋላስ ስፖርተኛ ኢኺ ነይርኪ? ናይ ብሓቂ እየ ዝነግረኪ ዘለኹ፣ ዋላ ኣብ ስራሕ ኣብ ዝተራኸብናሉ ግዜ ኣካላዊ ምንቅስቓስ ማለት ስፖርት ክንገብር ከለና ካባና ኣይትተርፍን ኢኺ። ፍሉይ ስልጠና ትወስዲ ዲኺ ካባና ተሓቢእኺ ወይስ ቀደም ስፖርተኛ ኢኺ ነይርኪ? ኤሩ ጓለይ፣ ስፖርተኛ እኳ ኣይኮንኩን ኮይነ ኸዓ ኣይፈልጥን እየ። ኣይኮንኩን ኮይነ ኸዓ ኣይፈልጥን እየ። ግን ድልየት ኣለኒ። ኩሉ ግዜ ኸዓ ከምዚ ክትኣትዎ ተኾንካ ንስራሕ ሓንጎልካ ክሕደስ ክኽእል ኣለዎ። ድሕሪ ኣካላት ተንቀሳቒሱ ብኡ መጠን ጭዋዳታት ትንቀሳቐስ፣ ሓንጎል ከኣ ነቲ ስራሕ ዳሎ። ስለዚ ሓደ ደስ ኢኹም ትብሉኒ፣ ኣዝየ ዝሕጎስ ክርእየኩም ከለኹ። ንምንታይ ማዕረ ማዕረኹም ክጎይ ዝደሊ፣ ምሳኹም ክንቀሳቐስ ዝደሊ? ብህይወተይ ከለኹስ ክደጋግማ እየ ነዛ ዘረባ። ተካእትና ርኢና። ኤርትራስ ኣፍርያ። ይሕጎስ። ሕጂ እንታይ ይኸውን? ዕድመ ይርስዖ፣ ፍናን ይስምዓኒ። ምሳኹም ክጎይ ይደሊ። ስለዚ እየ ማዕረ ማዕረኹም ክንቀሳቐስ እምበር ዝብገስ። ስልጠናስ ኣይወሰድኩን። ንስኹም ኢኹም ስልጠናይ፣ ንስኹም ኢኹም ማእከል ስልጠና ናተይ፣ ንስኹም ኢኹም ትብዓተይ፣ ሞራለይ፣ ሓይለይ ከኣ። ጽቡቕ ርግኣተይ። እሞ ሕጂ ናብ ናይ ውልቃዊ ሕቶ ክተመጽኹ ከመይ? ጽቡቕ። ብዙሓት ደገፍትኺ እዮም ሓቲቶማ። ንኹሉ ሰብ ከኣ ብርህቲ ክትከውን ስለ ዝደለኹ እየ እዛ ሕቶ ኣምጺአያ። ፍቓደኛ ተኾንኪ፣ ርግኣተይ በዓልቲ ሓዳር ዲኺ ወይስ በይንኺ ኢኺ ትቕመጢ? ጽብቕቲ ሕቶ እያ። በዓልቲ ሓዳር እየ። ከም ዝበልኩኺ ኣብ ገድሊ ዝተመስረተ ህይወት ኣብዚ እውን ዝቐጸለ ሓደ ውላድ ዘፍረናሉ ማለት እዩ። ከምቲ ኩሉ ኣብ ህይወት ደቂ ሰባት ዘጋጥም ኣብ መንጎ ሓርጎጽጎጽ ኣጋጢሙና ነይሩ። እወ፣ ኣነ ስቲል ስጋብ ሕጂ በዓልቲ ሓዳር እየ፣ ኣብ ቃል ኪዳነይ ጸኒዐ ዝቕጽል ዘለኹ ሰብ እየ። ገለ ገለ ሓርጎጽጎጻት ኣጋጢሙ ነይሩ፣ ተመሊሱ ናብ ንቡር። በዓል ቤተይ ብሰንኪ ስራሕ በረኻ በረኻ ከይድ ነይሩ፣ ብኸምኡ ምስ ኣደይ ወላዲተይ ስድራይ ስለ ዝኣሊ ምስ ኣደይ ኮፍ ኢለ ነይረ። ሕጂ ግን ናብቲ መሰረት ናይ ሓዳረይ ዝኾነ ቤት ተመሊሰ ኣለኹ። በዓልቲ ሓዳር እየ። በዚ ኣጋጣሚ ንኹሉ ሰብ ብሩህ ክኾነሉ በዓልቲ ሓዳር እየ። እሞ ዕድመን መዋእል ንምነየልኩም ርግኣተይ። ኣሜን፣ ንኹሉ ኣሜን። ሰብ በሪሃትሉ ክትከውን ከኣ ተስፋ ገብር። ርግኣተይ፣ ሕጂ እውን ናይ ርእይቶ መሳርሕቲ እዩ ዘለኪ፣ ናብኡ ከብለኪ እየ። ገዲም ደራሲ ዳይሬክተርን ደበሳይ ወልዱ፣ ነዚ ሕቶን ርእይቶን ናይ መሳርሕትና፣ መሳርሕትኻ፣ ሓፍትኻን ክብርቲ ስነ ጥበበኛ ርግኣት ተኽለ ምስ ሓተትኩኻ፣ ብዘይ ዕጥይ ምጥይ ጸገም የለን ጥራሕ ይግለጻ ኢልካ ዝሃብካኒ ዕድል፣ ኣነ እውን ብሽም እዚ ኢንተርቴይንመንትን ብሽም ስነ ጥበበኛ ርግኣት ተኽለን ኣዝየ የመስግነካ። ሕራይ፣ ምስ ስነ ጥበበኛ ርግኣት ተኽለ ንነዊሕ ዓመታት ኢና ብሓንሳብ ኣብዚ ሞያ ተጓዒዝና፣ ብሓንሳብ ሰሪሕና። ኣብ ብዙሓት ካብ ሬድዮ ድራማታተይ ቀንዲ ገጸ ባህርያት ሒዛ ተዋሲኣ እያ። ብዘይካዚ እውን ኣብ ሓያሎ ካብ ተኸታተልቲ ፊልምታተይ እውን ተሳቲፋ እያ። ብሓፈሻ ርግኣት ናይዚ ሞያ ኣጋረይን መጓዓዝተይን እያ ንነዊሕ ዓመታት። ኣብዚ ጉዕዞ ናይ ጥበብ እዚ ምስ ርግኣት መጓዓዝ ማለት ትኾርዕን ትቐስንን ኢኻ። ምኽንያቱ ርግኣት ብሞያዊ ብቕዓትን ሞያዊ ዲስፕሊንን እተተኣማምነካ ጥበበኛ እያ። ርግኣት ብዙሕ ብልጫታት እዩ ዘለዋ። ሓደ ካብቲ ብልጫታታ ነቲ ዝተዋህባ ገጸ ባህሪ ጥራሕ ዘይኮነ፣ ኣብ ሓፈሻዊ ትሕዝቶ ናይቲ ዛንታን ኣተገባብርኡን ሃናጺ ዝኾነ ርእይቶታት እተቕርብ፣ ነቲ ዝሓዘቶ ስራሕ ናይ ዋንነት መንፈስ ዝስምዓ፣ ግዜኣ እተኽብር፣ ኣብነት ንብዙሓት ከይተበገሱ ዝሰኸሩ ተዋሳእቲ እትኸውን ብቕዕቲ ተዋሳኢትን ኣደን መምህርን እያ። ስለዚ ከም በዓል ርግኣት ዝኣመሰላ ተዋሳእቲ፣ ተዋሳእቲ ጥራሕ ኢልካ ክትጠቕሰን እውን የሰክፈካ እዩ። ምኽንያቱ ሓደ ሓደ እዋን ነቲ ዳይሬክተር እውን ጠጠው ኣቢለን ዝኣልያን ዘማእዝናን፣ ኣንፈት ናይቲ ንዐአን ዝረኣየን ጽቡቕ ነገር ደመዓራርያን እየን እሞ ናይ ብሓቂ እንኾርዓላ ተዋሳኢት እያ ርግኣት። ሕራይ ርግኣት፣ ኣብ መወዳእታ እንታይ ክሓተኪ ምደለኹ? ኣብዚ ሞያ እዚ ዳይሬክተር ኮንኪ እውን ክትሰርሒ እንከለኺ ምስ ዝተፈላለዩ ዓይነት፣ ዓይነት ክብል እንከለኹ ብዕድመ ይኹን ብባህርያት ብዓቕሚ ምስ ዝተፈላለየ ሞያውያን ኢኺ ትጥርንፍን ትሰርሕን እሞ እዚ ኸኣ ጸዓት ይሓትት፣ ሓይሊ ይሓትት። ስለዚ ደቅኺ ምስ ዝኣኽሉ፣ ደቅኺ ምስ ዝኾኑ ንኣሽቱ ተካእትና ክትሰርሒ እንከለኺ፣ ክትጎዪ እንከለኺ፣ ምንጪ ናይዚ ጸዓት እዚ፣ ምንጪ ናይዚ ሓይሊ እዚ እንታይ ምዃኑ ክትተብርህለይ እስኪ። እንታይ እዩ ዝድርኸኪ ማለት እየ? ካብ ዝኾነ ብግዜ ቀዳመይቲ ኣለኺ፣ ቅልጣፈ ኣብ ኩሉ መዳያትሲ ማዕረ ጎኒ ጎኒ እቶም ንኣሽቱ ኢኺ ትጎዪ እሞ፣ መሪሕክዮም ኢኺ ትጎዪ እሞ፣ ነዚ ዝድርኸኪ እንታይ እዩ? እንታይ እዩ እቲ ምንጪ ናይቲ ጸዓት? የቐንየለይ ደብሽ ሓወይ፣ ኣዝየ እየ ዘመስግነካ። ዓቢ ስነ ጥበበኛ፣ ደራሲ፣ ዳይረክተር፣ ክቡር፣ ግዱስ፣ ኣብ ስነ ጥበብ ሃገርና ዓቢ ኣበርክቶ ዝገበርካ ሰብ ኢኻ፣ ትገብርን እውን ዘለኻ ሰብ ኢኻ እሞ ዕድመን ጥዕናን ንምነየልካ። መሳርሕተይ ኢኻ። ካብ ስነ ጥበብ ወጻእ ግን ጎነይ ኣያይ ዶ ክብለካ፣ ኣያይ ተይለካስ ምናልባት የዕሪጋትኒ ኢልካ ከይስምዓካ እምበር ንዓይ ኣያይ ኢኻ። ኣብ ሓዘነይ፣ ኣብ ሓጎሰይ፣ ጎያይ፣ ጎነይ፣ ኩሉ ነገረይ ኢኻ እሞ ዕድመን ጥዕናን ሃብካ። ኣዝየ እየ ከዓ ዘመስግነካ። ኣሜን። ክብሪ ሃብካ። ሕራይ ደብሽ ሓወይ፣ ኣብኡ ከለኻ ሕቶኻ ክምልሰልካ። መሰረቱ ምንጭን መበገስን ሓይለይ እስኻን ከማኻን ዝዓበዩን ዝነኣሱን መሳርሕቲ ኢኹም። ተወሳኺ ከዓ ድሌትን ፍቕርን ናይቲ ሞያ ኣለኒ። ኣዝየ እየ ዘፍቅሮ ነቲ ሞያ። ድኻም ኣይስምዓንን እዩ። ድኻም ንኸይስምዓኒ ትገብሩ ግን ንስኻን ከማኻን ኢኻ። ብፍላይ ከዓ እዞም ንኣሽቱ ወለዶ ምሳይ ክሰርሑ ከለዉ ሲ ቦርሳ ይስከሙ፣ ሴድያ ኣቕርቡለይ፣ ማይ የምፁለይ፣ ማማ ኣብሉኒ። ኣዝዮም የኽብሩኒ፣ ኣዝዮም የፍቅሩኒ ስለ ዝኾኑ፣ መሊሰ ነቲ ዘለኒ ሓይልስ ናቶም ሓይሊ እውን ውስኸሉ እየ። ስለዚ እየ ካብኦም ዝነኣስኩ ኮይነ ዝኸይድ ኣብቲ ስራሕ። ስለዚ በዚ ኣጋጣሚ ንስኻን ከማኻን እዞም ደቀይ ከዓ ሓደሽቲ ወለዶ ከዓ ኣዝየ እየ ዘመስግኖም። ምንጪ ጸዓተይ ከዓ ንስኻትኩም ኢኹም። ኩርዕ ተሓቦኑ እየ ከዓ ድብለኩም። ምንጪኹም ከዓ ኣነ እየ ከዓ ናትኩም ፍረ እሞ እዞም ደቀይ፣ እዞም ደቀይ ብሩኻት፣ እዞም ደቀይ ክቡራት ትስከሙኒ፣ ትሓዝሉኒ፣ ተኽብሩኒ፣ ተብልዑኒ፣ ተስዩኒ፣ ኮፍ ተብሉኒ፣ ንብረተይ ትስከሙ፣ ጾረይ ትጸሩ እንዲኹም፣ ምንጨይ ከዓ ንስኻትኩም ኢኹም። ስለዚ ደብሽ ሓወይ፣ ምንጨይ ንስኻን ከማኻን እውን ኢኹም ተወሰኸብቲ ፍቕርን ክብርን ናይቲ ሞያ እሞ የቐንየለይ። ዓጊበካ ክኸውን ተስፋ ገብር። ርግኣተይ ኣነ እውን ዓጊበ። ስለምንታይ ትትንክፈኒ ስለ ዝኾነት። በዚ ኣጋጣሚ ብሽመይን ብሽም ዞም ኩሎም ድሪኡኽን ድሰምዑኽን ዘለዉ ስነ ጥበበኛታት መሳርሕትና ኣዝየ የመስግነኪ። ዕድመን ጥዕናን ከዓ ደጊመ ደጋጊመ ዝብላ ዘረባይ ዕድመን ጥዕናን ሃብኪ። ኣሜን። ኩላትና። ኣብ ማሕበራዊ ተሳትፎ ኸ ከመይ ኢኺ? ኣብ ምብጻሕ ማለተይ፣ ኣብ ሞያ ኣለና እንዶ ኣባና ዘጋጠመ እኮ ካብ ወላ ሓደ ተሪፍኪ ትፈልጢ ዲኺ? ካብ ስነ ጥበባውያን ወጻኢ ምስ ዝኾነ ማሕበራዊ ጉዳያት ምስ ዘጋጥምሲ ትሳተፉ ዶ? እሳተፍ እየ። ፈቱ እየ ከዓ ምስታፍ። ምኽንያቱ ሰባት ኢና፣ ምስ ሰብ ኢና ከዓ ንነብር። ስነ ጥበበኛታት ስድራይ እንድዮም። ስድራይ እቶም ዝዓበዩ መዛኖይ ኣሕዋተይ፣ እቶም ዝነኣሱ ከዓ ደቀይ እንዲኹም። ግድን ንሕና ስድራ ቤት ኢና። ግድን ፈቲና ደይኮነስ ዋላ በፍንጫና ከማን ክንተሓዋወስ እዩ ዝግባኣና። ምኽንያቱ ስድራ ቤት ኢና። እዋ። ኣብ ካልእ ከዓ ፈቱ እየ ምሕዋስ። ክተርፍ ኣይደልን እየ። ገለ ዕንቅፋት ተዘይገጢምኒሲ ሓዘን ኹን መርዓ ኹን ገለ ኹን ብጣዕሚ እየ ድፈቱ። ምሕዋስ ፈቱ እየ። ሰብ ከዓ ስለ ዝፈቱ፣ ሰብ ስለ ዝኾነ መኽሰብ ኣብ ዓለም ሕወስ እየ። እሳ ጥራሕ ግን ኣይኮነትን ርግኣተይ። ርኽብቲ ዘይኮንኪ ከለኽስ ግን ካብታ ትረኽብያስ ብዙሕ ኢኺ ተማቕሊ፣ ብዙሕ ኢኻ ትሕግዚ ዝበሃል። እዚኣ ኸ ካብ ምንታይ እያ? እቲ ከምኡ ዝብለኒ ሰብ ክብረት ሃበለይ፣ እንቋዕ ወሃቢት ገለጹኒ። ኣዝየ ብዘይ ሕብእብእ እየ ዝነግረኪ ዘለኹ። ርግኣትሲ፣ ዋላ ዕርቡን ኣብ ንወስደሉ ግዜ ፍሉጥ። እዚ እኮ ሕጂ ገዛ ኣይኣቱን እዩ። ከተማቕሎ እያ እዩ ዝብለኪ። ብዘይ ቀልዓለም እየ ዝነግረኪ ዘለኹ። እቲ ልግስስ ካብ መን ወሪስክዮ? ንጽባሕ ክኾነኒ፣ ኣነስ መን ኣለኒ ኣይትብልን ዲኺ? ለጋስ እየ እኳ እንተዘይበልኩ ምሃብ እፈቱ እየ። ከም ሰብ፣ ከም ሰብ፣ ከምዚ ሕማቕ ክርኢስ ኣይጻወሮን እየ። ሰብ ክስእን ከሎስ ብጣዕሚ እየ ዘይጻወሮ፣ ኣይቆጻጸሮን እየ። ስለዚ ክህብ እደሊ እየ። ኣብ ምሃብ ከዓ የብቅዓኒ እግዚኣብሔር ኣምላኽ። እደሊ እየ። እፈቱ እየ ከዓ ምሃብ። ኣምላኽ ሓግዝኪ። ኣምላኽ ሓግዘኒ። እሞ ናብ ሞያና ዶ ክመልሰኪ? ንመለስ። ርግኣተይ። እሞ ናብ ሞያና ዶ ክንምለስ? ንመለስ። ሓደ ስነ ጥበበኛስ ኣብ ሞይኡ ብትምህርቲ ዶ ዋላስ ብተመክሮ ዘጥረዮ ክእለት እኹል እዩ ትብሊ? ብትምህርቲ ዶ ከሰንዮ ኣለዎ ዋላስ ብተመክሮ ንዘጥረዮ ክእለት እኹል እዩ ትብሊ? ተመክሮ ወሳኒ እዩ። ተመክሮ። ንሕና ሕጂ ዝበዝሕ እዞም ካብ ገድሊ ዝመጻናስ ብትምህርቲ ዘይኮናስ ብተመክሮ ኢና ንሰርሕ። መስለኒ ኸዓ ኣድማዒ ስራሕ ንሰርሕ ነርና። እዎ፣ ልክዕ። ግን ትምህርቲ ወሳኒ እዩ ኣብ ዓለም። ወለድናሲ በላሕቲ እዮም። ዘይተማህረ ነየድሕን፣ ዘይተወቕረ ነየጥሕን ይብሉ። ትምህርቲ ወሳኒ እዩ። ብትምህርቲ እንተተሰንዩ ኸዓ እቲ ተመክሮ ዝያዳ እዩ ዝበልጽ። እዚ ሕጂ መጺኡ ዘሎ ወለዶ እኮ ብትምህርቲ ዝተሰነየ ስራሕ ናይ ስነ ጥበብ ይሰርሕ ዘሎ። ዕዉት ስራሕ ከዓ ይሰርሕ ኣሎ። ስለዚ ተመክሮ ወሳኒ እዩ። ትምህርቲ ዝያዳ ከዓ ክውስኾ ደሊ። ክልቲኡ ተሳንዩ ክኸይድ ኣለዎ እየ ዝብል። ትምህርቲ ወሳኒ እዩ። እሞ ሕጂ ናይ ትምህርቲ ዕድል ተትረኽብስ ምስ ተምሃርኪ? ምተምሃርኩ። ተምሃርኩ። ጽቡቕ ርግኣት። ተምሃርኩ። እሞ ምስ ዕድል ደቀይ፣ ክፈጥረልካ ምስ ደቀይ፣ ምስ ደቂ ደቀይ ማለት እዩ። ዋ፣ ተምሃርኩ። ንዓና ካብ መሰታና ኢና ንሓስብ። እሞ ንድሕሪት ክመልሰክ ርግኣተይ። እዛ ሕቶ፣ እዛ መበገሲተይ ካብ ዝፈልጡኺ ሰባት ብዛዕባኺ ምስ ተወከስክዎም፣ እስከ ንእገለ ርኸብዮ፣ ካብ መተዓብይቲ እዮም ኢሎምኒ። ንዑ ምስ ረኸብክዎሲ፣ ዋ፣ ንዓይ ዳ ጓል ትምህርተይ እንድያ ነይራ ኢሎምኒ። ኣብ ትምህርቲ ኸዓስ ብልጫ ትወስድ ነይራ። ክላስ ከዓስ ካብ ክላስ ናብ ክላስ፣ ካብ ምሒር መንፋዕትስ ፕራይዝ ዊነር ስለ ዝነበረት ትናጠር እያ ነይራ ኢልኒ። እዋ፣ እዚኣስ ኣዕሊላትና ኣይትፈልጥን እያ። ኣብ ኢንተርቪው ከም ተቐርብ ገይረ እያ ርግኣተይ። ጽቡቕ። ሓቅነት ኣለዋ ድዩ? ኣለዋ። ትምህርቲ ኣዝየ እየ ንፍዕቲ ነይረ። ኣዝየ እየ ንፍዕቲ ነይረ። እፈቱ እየ ኸዓ። ከምዚ ኣብ ክላስ ኣትየስ ኣይዛረብን እየ። ተምሃሮ ክዛረቡ ከለውስ ኣይዛረብን እየ። ጸጥ እየ ዝብል። ምኽንያቱ መምህር ዝብላ ከይትሓልፈኒ። ከምዚ ናይ ምጽናዕ ባህሪ ናይ ምሽምዳድ ካን ኣይነበረኒ። መምህር ምስ በላ ቀጥታ ኣብ ርእሰይ ዝሕዛ ነይረ። ስለዚ ኸዓ ይናጠር ነይረ ካብ ክላስ ናብ ክላስ። እቲ ቀደም ዩኒፎርም ናይ ተምሃሮ ትሕቲ ሻድሻይ ክፍሊ ቀጠልያ፣ ልዕሊ ሻድሻይ ጻዕዳ እዩ ነይሩ። ሻውዓይ ክፍሊ ምስ ኣተኹ ንእሽቶ እየ ነይረ፣ ኣዝየ ንእሽቶ እየ። ጻዕዳ ክዳን ተኸዲነ ክኸይድ ከለኹስ፣ ዋ፣ እዛ ቆልዓስ ሻውዓይ ክፍሊ ድያ ስቕ ኢላ ተኸዲናቶ እዚ ዩኒፎርም ይበሃል ነይረ። ኣብ ንኡስ ዕድመይሲ ቀልጢፈ እየ ሰጊረዮ። ሕጂ ትምህርትስ እፈቱ እየ፣ ንፍዕቲ እየ ኸዓ ነይረ ብርግጽ። ብልጫስ ወሲድኪ? እወስድ ነይረ። ካብ ክፍሊ ናብ ክፍሊ ከማን እናጠር ነይረ እየ። እሞ ትምህርቲ ክመሃር ሓቂ እየ፣ ትምህርቲ ክመሃር ስኽእል እየ ክትብላ ሓቂ እየ። ሕጂ ዳ ዓቢና እንዲና ግን ምደለና። ይጽላእ ነይሩ ርግኣተይ። እወ፣ እንታይ ደኣ። እሞ ምስ ናይ ወላዲትኪ ምትእስሳር ዘለዋ ሕቶ ክሓተኪ እየ። ምስ ወላዲትኪ ኣዶን ጓልን፣ መሓዙት፣ የሕዋት ኢኽን ነይርክን። ነዴኺ ብዙሕ ሰብ ብፍሉይ ይዝክራ እዩ። ብዛዕባ ኣዴኺ ገለ በልና። ኣደይ ርግኣተይ፣ ክትንክፈኪ ኢለ ኣይኮንኩን ዝሓቶ መፅያ። ኣካል ናይ ገዛኺ ኣካልኪ ስለ ዝኾነት፣ እወ። ኣብ ንውዕለሉ ግዜ እውን በዘይ ዕረፍቲ ስለ ተልዕልያ ክትለዓል ስለ ዘለዋ እየ ብርግጽ። ዝሕቶ ኣቕሪበያ እምበር ክትንክፈኪ ኢለ ኣይኮንኩን። ይቕሬታ። እዛ ተተንኪፍክያ ዘለኹ ዋላ ንዓይ ሕማቕ ተሰሚዕኒ። ይቕሬታ፣ ይቕሬታ፣ ይቕሬታ። ኣብ ስራሕ ከማን ክስታይ ገይረኪ። ኣደይ ክገልጻ ኣይክእልን እየ፣ ነደይ መግለጺ ይረኽበላን እየ። ኣደይ ስለ ዝኾነት ዘይኮነሲ፣ ኣደይ መጽሓፍ እያ። ኣደይ ዓባይ ገረብ እያ፣ ጽላል ዳዕሮ እያ። ኣደይ ኩሉ እያ። ኣደይ ንዓይ ከኣ ሓፍተይ፣ መሓዛይ፣ ኩሉ ነገር እያ። ኩሉ እንድዒ፣ ጽገ እንዲ ሽማ፣ ምዕባየይ ሓወይ ቆልዓ ከሎስ ጽገ ክብልዋ ምስ ሰምዐስ፣ ጽገ ሓፍተይ ክብልሲ እንጋሓተይ ኢልዋ። ሕጂ እንጋሓተይ እያ ትጽዋዕ ኣደይ፣ ዋላ ኣብ ገዛውትና፣ ዋላ ኣብ ፋሚሊ። እንጋሓተይ እየ ዝብላ፣ እንጋሓተየ ኢለ እየ ዝጽዋዓ፣ እንጋሓተየ። ስነ ጥበበኛ ውዳሴ በዚ ኣጋጣሚ፣ እንጋሓተየ ክትብልያ ከለኺ ነዴኽስ ገለ ስምዓኒ ውሽጠይ ኢልሃኒ። እንጋሓተየ ንዓይ ኩሉ ነገር እያ። እንጋሓተይ ዓቃል እያ። እንጋሓተይ ጥበበኛ እያ። ጥበበኛ እያ። ዋላ ክትቀጽዓካ፣ ክትግስጸካሲ ብጸርፊ ኣይኮነትን ትግስጸካ፣ ብሜላ እያ ትግስጸካ። ዋላ ሰብ ኣቆጢዕዋ ከምዚ ክትዛረብሲ ኣይትጻረፍን እያ። ሜላ ምሽ ኣሎ ከምዚ ተቐይባ ከም ዘላ፣ ጉህያ ከም ዘላ ተረድኦ ንሰብ፣ ግን ጥበብ ብዘለዎ ትግርኛ እያ ኣደይ ትዛረብ። ሕጂ ኣደይ ወላዲተይ ኢለ ዘይኮንኩስ፣ ዋላ ፋሚሊ ሙሉእ ኣብ ዓድና ዝኾነ ቤተሰብ ተተባኢሱ፣ ሳንዳይ ጽገ ጸውዕዋ እያ ትበሃል። ተጸዊዓ እያ ዓድና ከይዳ ትዓርቕ ኣደይ። ኣደይ ፍልይቲ እያ። ኣደይ ስለ ዝኾነት ጥራይ ኣይኮንኩን ዘፍቅራ። ገለ ዋላ ብስራሕ እንድሕር ገለ ኣጋጢምኒ ከይደሲ፣ ንዓኣ የካፍላ እሞ፣ ማይ ዝሑል እያ ትኽዕወልኪ። ኣዝያ እያ ተብርደኪ። ኣዝያ እያ እንድዒ ክገልጻ ኣይክእልን እየ። ቆልዑት ከለና ዝከረንስ፣ እዚ ምዕባይ ምዕባየይ ተጋዳላይ ኣዘዘ ሓወይን እዚ ምንኣሰይ ተሰዊኡ ዝበልኩ ክንጎሶሙ ከምዚ ተባኣስቲ ኣይኮኑን፣ ግን እንድሕር ተባኢስዎም ሰብ ትርንዕ ኢሎም እዮም ነይሮም። ትርንዕ ኣተሓዝኦምሲ ትርንዕ እዩ። ሕጂ እንታይ ትብል ነይራ? ዘይርስዓ ቃል ኣይርስዓን እየ። ደቀይ ዝድርብይዋ እምኒ ሓላል፣ ናብ ደቀይ ትድርበ እምኒ ኸዓ ሓላል ግበርለይ ትብል ነይራ። ኣሕዋተይ ሰብ ከይሃርሙላ። ኣደይ ጥበበኛ እያ። ኣደይ ኩሉ ነገረይ እያ፣ እንጋሓተይ መዓረይ። እግዚኣብሄር ኣብ የማናዩ የስፍራ፣ የላን ኣብ ምድሪ ዓለም። ሓደ ጎነይ ተመልዒሰ እየ፣ ብዘይ ቀልዓለም። ጎደሎ እየ። ኣነ ሕጂ ኣብ ሰዓት እዚስ ጎደሎ እየ። ብዘይ እንጋሓተይሲ ጎደሎ እየ። ከምዚ ወደይ የለንሲ የለን ኮይኑ ኣይተሰምዓንን። እንጋሓተይ ምስ ተኣለየት ግን ከምዚ ሽል ኢለ ጽምዋ ተሰሚዕኒ። ሓደ ጎነይስ ተመልዒሱ እዩ። እወ፣ ግን ምስ ወለዱ ዝነብር ሰብ እዩ። እወ፣ ናይ ብሓቂ። መንግስተ ሰማይ የዋርሳ። ኣሜን። ይቕሬታ ርግኣተይ። ናብ ተንካፊ ስምዒት ከእትወኪ ኢለ ኣይኮንኩን፣ ግን ብፍሉይ ስለ ትዝክርያስ ግድን ከነልዕላ ስለ ዝደለኹ እየ። ጽቡቕ ጌርኪ። ብጣዕሚ ተሓጒሰ። ናብ ናይ ሞያ ሕቶኻ መለስ። ሕራይ። ርግኣተይ፣ እሞ ሕጂ ናብ ናይ ሞያና ሕቶታት ክመጽእ። ተዓዛቢ መብዛሕትኡ ሲ፣ መብዛሕትኡ እኮ ተዘይበልኩስ ገለ ገለ ተዓዛብስ፣ ዋእ፣ ፊልም ትግርኛ ደኣ ቀደም ነይሩ እዩ ዝብለካ እሞ፣ ፊልም ቀደምን ሕጅን ናይ ፊልም ሃገርና ከተወዳድሪ ከለኽስ ኣብ ከመይ ደረጃ ኣሎ ትብሊ? እዛ ዘረባስ ከመይ ትርእያ? ቀደም ነይሩ ክብሎ ከለውን ሕጅን ኣነ እውን ሰምዓ እየ። ኣብቲ ሞያ ብሓደ ስለ ዘለና ሰምዓ እየ ኣነ እውን ኤሩ ጓለይ። ይቕሬታ። እወ ይበሃል እዩ። ስለምንታይ መሲልኪ ቀደም ነይሩ ዝበሃል? ቀደም መብዛሕትኡ ሞያዊ እዩ ዝኣትዎ ነይሩ ነቲ ስራሕ። ሞያዊ ስነ ጥበበኛ፣ ነቲ ጥበብሲ ጥበበኛ፣ ብዓይኒ ጥበብ ዝጥምቶ፣ ከም ጥበብ ዝጽዕረሉ እዩ ዝኣትዎ ነይሩ። ሕጂ ኣይስራሕን ኣሎ ማለት ኣይኮነን። ፊልም ቀደምን ፊልም ሕጅን፣ ሕጂ እኮ ዝያዳ ብናይ ቴክኖሎጂ ምዕባለ ተሰንዩ ከማንሲ ዝበለጸ ስራሕ ስራሕ፣ ካሜራታት ተሓዲሰን ኩሉ ነገር። ግን ሰብ ሞያዊ ነይሩ ቀደም። ስለዚ እዩ ቀደም ነይሩ ዝብል። ሕጂ ቁሩብ እንታይ ጸገም ኣሎ መሲልኪ ኤሩ ጓለይ? ውሕጅ ኣከቦ ይኣትዎ ኣሎ ነቲ ስራሕ። ይቕሬታ ከምኡ ምባለይ ስማዕኒ ስለ ዝኾነ ከም ሞያዊት እየ። ሕጂ እንድሕር ነቲ ቦታ ልክዕ ሰብ ተዘየእቲኻሉ ግድን እዩ ክበላሾ። ንመጠንቲ ዝኸዶ ጽባቐ እንዳተሓጎስና፣ እንዳማዕበለ፣ ደቅና ብትምህርቲ እንዳሰነኹሞ፣ ጽቡቕ እንዳኸደት ስራሕሲ ዘይምልከቶ ሰብ ስለ ዝኣተዎ ኸኣ ገለ ገለ ይበላሾ። ቀደም ግን ዝምልከቶ ጥራይ እዩ ዝሰርሖ ነይሩ። ዘይምልከቶ ካብ ጥበብ ወጻኢ። ስለዚ እዩ ቀደም ነይሩ ዝበሃል እምበር፣ ቀደም ነይሩ፣ ሕጂ እውን ኣሎ፣ ክቕጽል እዩ ኸኣ። ጽቡቕ ርግኣተይ። ሕጂ ከምርጸኪ እየ። ምረጽ እንተትበሃልስ፣ ኣብተን ትነጥፍለን ዓውድታት ነየነይቲ ጥበብ ምቐደምኪ? ማለተይ፣ ኣብ ውሽጠይሲ እዚኣስ እታ ዝበለጸት ቦታ ኣለዋ ትብልያ ጥበብስ ኣየነይቲ እያ? እወ፣ ኩሉ ነቲ ሞያ የፍቅሮ እንዴ፣ ዝያዳ ግን ዳይረክቲንግ ምመረጽኩ። ንዓይ እየ ዘፍቅራ ኣዝየ። ልዕሊ ኣክቲንግ? እወ፣ እፈትዋ እየ። ኣክቲንግ እፈትዎ እንድየ፣ ስርሐይ እንድዩ። ኣክትረስ ስለ ዝኾንኩ ዲኺ እወ፣ ቂር ጸቕጥለይ ኢላትኒ። ዘለኺ? ቂር ኢላትኒ። ኣክቲንግ እውን ሓያል ስራሕ እዩ ዝሓትት። እቲ ኣክተር እኳ እዩ፣ እቲ ተዋሳኢ ወይ እታ ተዋሳኢት እኳ እዩ ነቲ ስራሕ ናብ ህዝቢ ዘብሎ ወይ ዘንጸባርቖ። ሓይሊ ናቱ እኮ እዩ ከዓኒ ኣብ ሓንጎል ሰብ ንክኣቱ ዝገብሮ። ግን ኣነ ከም ርግኣት ዝያዳ ዝምስጠኒ ተዋስኦ እንድየ ዝበዝሕ ስራሕ ሰሪሐ፣ ዳይረክቲንግ እየ ዝፈቱ። ክጽዕረሉ ከኣ ደሊ። ንገለገለ ዝረኣየኒ ሓርጎጽጎጻት ከኣኒ ክግሕፎ ይደሊ። ስለዚ እየ ከኣ ነቲ ዳይረክቲንግ ዝያዳ ዝመርጾ። ገለገለ ሓርጎጽጎጻት ምስ መሳርሕትኻ ተሓጋጊዝካስ ክጓሓፍ ዘለዎ ካብዚ ሞያ ሓርጎጽጎጻት ኣሎ። ስለዚ ከኣ ነቲ ዳይረክቲንግ ምመረጽክዎ ዝያዳ ክጸቕጠሉ። ዳይሬክተር እውን ፈጣሪ ናይ ሓንቲ ስራሕ ስለ ዝኾነ ማለት እዩ። ስለዚስ ሓላፍነት እውን ደሊኺ ኢኺ። እንታይ ደኣ? ሓላፍነት ጽቡቕ እንድዩ ኤሪና፣ ጽላእ ድዩ? ኣይጽላእ። ከቢድ እዩ ግን። ብጣዕሚ። እሞ ኣብኡ ከለናስ፣ እዚስ ብቑዕ ስነ ጥበባዊ እዩ ትብልዮ ኸ ከመይ ክኸውን ኣለዎ? ወይ ከመይ ዝበለ እዩ? ከም ርግኣት፣ ከም ዓባይ ኣርቲስት፣ እንታይ ምስ ዝኸውን እዩ? እንታይ ምስ ዝህልዎ እዩ? እዚስ ብቑዕ ኣርቲስት እዩ ክትብልዮ? እዚስ ብቑዕ ስነ ጥበበኛ እዩ ክትብልዮ ትኽእል? ስነ ጥበበኛ መምህር ስነ ምግባር ናይ ሕብረተሰብ እዩ። ስነ ጥበብ ከዓ ስነ ምግባር እዩ። ልዕሊ ዝኾነ ይኹን ስነ ጥበበኛ ስነ ምግባር ናይ ሕብረተሰቡ፣ ልዕሊ ኩሉ ከዓ ናይ ሞይኡ። ቀዳምነት ስነ ምግባር ናይ ሕብረተሰብ ኤርትራውያን ኢና ምሽ ንሕና? እወ። ናይ ሕብረተሰብ ኤርትራ ስነ ምግባር ከነማልእ ኣለና። ተወሳኺ ከዓ ናይ ስራሕና ስነ ምግባር። ስለዚ ስነ ጥበበኛ ስነ ምግባር ዘለዎ እንድሕር ኮይኑ ናይ ኩሉ፣ ናይ ሕብረተሰቡን፣ ናይ ሞይኡን፣ ናይ ህይወቱን ስነ ጥበበኛ ኢለ ገልጾ ኣነ። ርድእቲ እያ። ተዋሒጣትልኪ? ተዋሒጣትለይ እያ። ተስፋ ገብር ከዓ ኣብቶም ብቑዓት መዝጊብክና ክትህልዊ። ቀዳመይቲ እምበር። እሞ ናብ ዝሰራሕክየን ስራሓት ክመልሰኪ፣ ቁሩብ እውን ንድሕሪት ክመልሰኪ። ባሩድ 77። ኣብ ባሩድ 77 ዘርኣኽዮ ብቕዓት ንዓይ ዋላ ሕጂ ክሪኦ ከለኹ ብልክዕ ኢኺ ተላቢስክዮ፣ ብልክዕ ኢኺ መሲልክዮ። የቐንየለይ። ማዕረ ዕርቃንኪ ወጺኺ፣ ማዕረ ውሽጥኺ እንዳተራእኺ፣ ጥራሕኪ እንዳተራእኺ ኢኺ ሰሪሕክዮ። ኣብዚ ሕጂ ግዜ ክትርእዮ ከለኽስ ከመይ ይስምዓኪ? ሽዕኡ ዋላ ስጋብ ሕጂ እውን ኣዝዩ ገጅፍ ሞጎስ ኢኺ ረኺብኪ። እንታይ ይስምዓኪ? ባር 77 ካብተን ኣዝየ ዘፍቅረን ስርሐይ ቀዳመይቲ ስርሐይ እያ። ቀዳመይቲ ኸዓ ድሕሪ ናጽነት ኤርትራ ቀዳመይቲ ዝተሰርሐት ፊልም እያ እውን። ኣብ ሜዳ ኣብ ዛንታ ደሓን ኩን እንዳ ፍራስ ትብል ተደረሰት መጽሓፍ እንድያ ነይራ። ኣብኣ ዝተመርኮሰት እያ እታ ፊልም። ሽልማት እውን ወሲዳ ነይራ። ሕጂ ሓበን ይስምዓኒ ባር 77 ምውሰአይ። ምኽንያቱ ኣብ ልቢ ኩሉ ኤርትራዊ ኣስፊራትኒ። ኣነ ኸዓ መጀመርታ ከምጽኒ ከለዉ ዳዊት ዘካርያስ እንድዩ ኣምጺኒ። በዚ ኣጋጣሚ ነፍስሄር ስነ ጥበባዊ ዳዊት ዘካርያስ ካብቶም ኣዝየ ኣብ ልበይ ዘለዉ ዘይርስዖም ስነ ጥበበኛታት እዩ። እግዚኣብሔር ኣብ የማናዩ የንብሮ። ተፈሊና ኣሎ። ዓቢ ዓቢ ከሳራ ከሲርና። እሱ ይጽዋዕኒ። ጸሓፊት ነይረ ኣብ ኣውገት። ኣብኡ ኣርቲስት እያ ነይራ፣ ሜዳ ትዋሳእ እውን ነይራ። ገለ ኢሎምን እሞስ ነታ ደሓን ኩን እንዳ ፍራስ ፊልም ክንሰርሓ ደሊናስ ትዋስእ ትደሊ ዶ ምስ በለኒ፣ ሕራይ ፈቱ እየ ከዓ ተዋስኦ ምስራሕ። ሞያይ እንዲ ኢለ ፊልም ከዓ ኢለኒ፣ ፊልም ክንሰርሓ። ጽቡቕ መጀመርታ ኢኻ። ደሓር መጀመርታ ክፍትኑኒ እታ ነቲ ፌዳኢን ንፋሲል ተስፋይ ዓርኩ ትኸውን ሕልፍ ኢላ ትኸይድ ኣብኣ ሂቦምኒ። ደሓር ምስ ረኣዩኒ ለተብርሃን ሰገን ርግኣት ተኽለ እያ ትሕዛ ኢሎም። ኣብኡ ምስ ረኣዩኒ ኣብቲ ምውሳእ ልምምድ ዳይረክተርና ነፍስሄር ስዉእ ስነ ጥበባዊ በረኸት ዮሃንስ እዩ። የለን። እሱ ስለ ዝነበረ ምስ ረኣየኒ ለተብርሃን ሰገን እየ ዝህባ ኢሉ ለተብርሃን ሰገን እውን እዩ። እዚ ኪዳነ ክብሎ ዝጸንሐ ሰሚዕክዮ ምሽ? ኪዳነ ዝበሃል ኣይፈልጥን። ሰሚዕክዮ ኣይሰማዕክዮን? ሰሚዕክዮ ኣይሰማዕክዮን? እዚ ነባለኒ። ወረ እንታይ ግበር ኢኹም ትብሉኒ ዘለኹም? ናይ ምግባር ስልጣን። ንሱ ስልጣን። ለተ። ዘረባሂ እረ። ንስ ግን ሽኮር። በእውነት ለተ። በተለይ ከናፈርክ ለተ። ምንድን ነው? ዝም በይ። ሰው እንዳይሰማሽ። ዝም በይ። ግደፍ፣ ግደፍ። ሰው እንዳይሰማሽ። ክሰርሓ ከለኹስ ብተመስጦ ሓደ ታሪኽ፣ ታሪኽ እዩ፣ ታሪኽ ኤርትራውያን። ገና ተጋዳሊት እየ ነይረ ሽዑ፣ ሓድሽ ናጽነት እዩ። ስምዒተይ ገና ውዑይ እዩ ነይሩ፣ ምስ መግዛእቲ ዝነበረኒ ስምዒትን ጽልእንሲ ከምዚ ኣይዘሓለን ነይሩ። እዚ ናጽነት ኦልሬዲ 30 ዓመት ገይሩ፣ ደሓን ናጽነትና ረኺብና፣ ምስ ወለድና ተሓቋቒፍና፣ ሰጒምና። ሽዑ ግን ውዑይ ስምዒት እዩ ነይርኒ። ተሓጒሰ እየ ሰሪሐያ። ጥርሐይ ከማን ተቐሊዐስ ጥርሐይ ዝወጻ ኮይኑ ኣይተሰማዓንን። ምኽንያቱስ ናይተን ጀጋኑ ኤርትራውያን ደቂ ኣንስትዮ ኣሕዋተይ ኣብ ቤት ማእሰርቲ ዘሕለፈኦ ግፍዒ ስለ ዘንጸባርቕ ነበርኩ፣ ጥወይ ኣይተረድኣኒ፣ ጥርሐይ ኣይተረድኣኒ። ዋላ ሓደ ኤርትራዊ ኸኣ ጥራሕ ክወጺኺ ኢሉሲ ዝተዛረበንን ዝጸረፈ፣ ኣቦይ ወላዲ ሲ ሕሰብ እዩ ወለድናስ እወ፣ ኣይደልን። ዕርቃንካ። ጥርሐይ ርእንስ ንምንታይ ጥራሕካ ኣይበለንን። ሰይዛ ጓለይ ምስ ወጸ ርእይዋ ኣብ ኢምፔሮ ተራእያስ ውጽእ ምስ በለ ሰይዛ ጓለይ ኢሉ ሰላም ኢሉ ስዒምኒ። ተረድኢ። ወላዲ ከማን ውላዱ ዕርቃና ወጽያ ርእይዋ ከማን ሕማቕ ዘይተሰምዖስ ማዕረ ክንደይ ኣብ ልቢ ኤርትራውያን ኣትያ። ኣነ ኸኣ ኣይተሰምዓንን። ናይ ብሓቂ እየ ሽም ረኺበላ። ናይ ብሓቂ ስጋብ ሕጂ እዩ ሰብ ባሩ 77 እታ ባሩ ትዋሳእ ዝብለኒ። ኣነ ኸኣ ኣዝየ እየ ዝፈትዋ፣ ኣዝየ እየ ዝኾርዓላ። ኣብ ስነ ጥበብ ሃገርና ጽቡቕ ቦታ ንኽረክብ ባይታ ዝፈጠረትለይ ፊልም እያ ኸኣ። ኣዝየ እየ ኸኣ ዘፍቅራ ነታ ፊልም እቲኣ። እወ፣ ዓቢ ሞገስ ረኺብኪ ኢኺ ብሓቂ። ብጣዕሚ። ክገርመኪ ኣብ ሃገርና ምናልባት ኣነ ብዝረኣኽዎን ዋላ ዝሰምዖን ማለት እዩ፣ ይጋገ ከይህሉ፣ ግን ናይ ብሓቂ እየ ኸኣ እታ ንመጀመርታ ግዜ ኣጥባታ ቀሊዓ፣ ኣነ ከም መስዋእቲ እየ ዝሓስቦ። ቀሊዓ ዝተዋስአት፣ ዝመሰለት፣ ዝተረኸት እውን ኣርቲስት ኢኺ። ኣኔለይ። ናይ ወለድኺ ክትነግርኒ ጸኒሕኪ። ናይ ነብስኽን ናይ ተዓዘብትኽን ግን ኣይነገርክን። ናይ ባሮ 77? እወ። ተዓዘብቲ ኣብ ሲኔማ ኢምፔሮ ሓደ ሓደ ግዜ ከምዚ ክንመጽእ ከለና ክርእዩና ከለዉ፣ እናሃለት ገሊአንሲ ኣዴታት ሓቂ መሲልወንሲ ከምዚ ወጺኺ ወጺኣ ኢለናኒ፣ ገሊአን ኣዴታት ምሽ ኣሎ ከይደን ኣትየን፣ ገሊኦም ከዓ እንዳበኸዩ ዝወፁ ረኺበ። ኣቦን ወድን ኣይርስዖን እየ። ሕጂ እቲ ኣቦ ናይ ማእሰርቲ ዕላል ኣዕሊልኒ። ሓወይ ከምዚ ኮይኑ፣ ኮታስ ዛንታ ናይቲ ኣብ ባሮ 77 ነበረሲ እንዳበኸየ ወፂኡ እቲ ሰብኣይ። ስለዚስ ሓወይ ኣዘኪርኩምኒ ገለ ኢሉ ሰላም ኢሉኒ። ኣነ ዝፈትዋ ፊልም እያ፣ ብፍቕሪ እየ ሰሪሐያ። ምኽንያቱ ታሪኽ ናይ፣ ደግማ ኣለኹ እምበር ታሪኽ ናይ ጀጋኑ ኤርትራውያን ደቂ ኣንስትዮ እየ ሰሪሐ። ተዓዘብቲ ከዓኒ ክነግረኪ ይክእልን እየ፣ ክነግረኪ ይክእልን እየ። ብጣዕሚ ስጋብ እውን መውስቦ ንመርዓ ዝሓቱ ተዓዘብቲ ረኺበላ ነይረ። በዓልቲ ሓዳር ስለ ዝኾንኩ እምበር ኣብ ደገ ዝቕመጡ ኤርትራውያን ስጋብ መውስቦ ሓቲቶም። ከምዚ ገይራ ነብሳ ወፍያ ንታሪኽ ሃገርና ትሰርሕ ኣርቲስት ፈትየያ። በቃ ክምርዓወኪ ደልየ ኢሉ መፂና ሓደ ሰብ። ክምርዓወኪ ደልየ ካብ ዓዲ ጥልያን መፅየ። ሓዳር የብለይን ድላይ ክሓተት ፈትየኪ። ውፊቲ ተጋዳሊት ኢኺ፣ ውፊቲ ኤርትራዊት። ከምዚ ጌርክስ ፈትየኪ። ሕጂ በዓልቲ ሓዳር እየ ኢለዮ። ስጋብ ማዕረ ከምኡ ዝኸደ ፍቕሪ ኣብ ሰብ ኣቢለላ። ብድሕሪኡ እውን ብዙሓት ሰባት ደገፍ ረኺበላ። ይድግፉኒ፣ የኽብሩኒ፣ የፍቅሩኒ። ስጋብ ሕጂ ከዓ ባሩድ ዝተዋስአት ኢሎምሲ ብኽብሪ ሕጂ ንዓይሲ ከምዚ ፍናን ባሩድ ክትዝከር ከላስ ኣነ ፍሉይ ክስታይ ይስምዓኒ ብህይወተይ። ፍሉይ ነገር። ናይ ብሓቂ እሳ እያ ከዓ ነዚ ባይታ ናይ ስነ ጥበበይ ዘጣጥሐት። ባይታ እያ ኣጣጢሓትለይ። ዓቢ ሞጎስ ረኺብክላ ኢኺ። ዓቢ ሞጎስ እዩ ከዓ ዝግባኣኪ። ኣኔለይ። ርግኣተይ፣ እዚ ስነ ጥበበኛ ሕቶን ርእይቶን ክህበኒ ምስ ሓተትክዎ፣ ዋእ፣ እታ ኣብ ፊልም ዝሰራሕክዎ እታ ናይ መጀመርታ ኣደይ ኢሉኒ። ግድን እምበር ኢልኒ። ስነ ጥበበኛ ኣማን ሓምድ ባድሻ፣ ብጣዕሚ እየ ዘመስግነካ። ካብ መንጎ ስእሊ ንርግኣት ዘይኮነ ኣይኹን ኢልካ ስእልኻ ኣቋሪጽካ መጺኻ ሕቶን ርእይቶን ንክብርቲ ስነ ጥበበኛ ርግኣት ተኽለ ክትበኒ ብምምጻእኻ ደጊመ ደጋጊመ ከመስግነካ እፈቱ። ኣብ ስራሕካ ዓወትን ኣሳልጦን ኣብ ህይወትካ ድማ ዕድመን ጥዕናን ይምነየልካ ኣማነይ። ቴንክ ዩ። ንርግኣት ተኽለ ኣነ ክገልጻ ቁሩብ ይኸብደኒ እዩ። ምኽንያቱ ልዕለይሲ መዛኑኣ ኣብቲ ሞያ ዘለዉ ሰባት ልዕለይ ክገልጽዋ ባህ ምበለኒ። ምኽንያቱ ንርግኣት ንክገልጽ ዓቕሚ ስለ ዝውሕደኒ ማለት እየ። ማማ ርግኣት ክብላ ክእል፣ ሓፍተይ ርግኣት ክብላ ክእል እየ። ኣብቲ መስርሕ ናይ እቲ ጥበብ ኣነን ርግኣትን ዝተፈላጥናሉ እዋን ልዕሊ 20 ዓመት ወይ እውን 20 ዓመት ይኸውን እዩ። ኣብቲ ሽዑ ግዜ ንርግኣት ክንመጻ ከለና ከም ማለት ካብቲ መድረኻዊ ቲያትር ናብቲ ዓሌት ናይ ፊልም፣ ተንቀሳቓሲ ፊልም ክንመጽእ ከለና ኣጋይሽ ኢና ነርና ኣብቲ ሽዑ ግዜ። ርግኣት ኣብ ሽዑ እዋን እየ ዝፈልጣ። ኣብ ሽዑ እዋን ርግኣት፣ ምኽንያቱ ቅድሚኡ ዝነበረ እዋን ከም ሓንቲ ሞዴል ተዋሳኢት፣ ከም ሓንቲ ሌጀንድ ተዋሳኢት እየ ዝፈልጣ ኣነ ከም ኣማን። ምኽንያቱ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ገጸ ባህሪ ኣይኮነን። ሕጂ ተመሊሰ ክዝክሮ ከለኹ ኣብ ልቢ ማንም፣ ማንም፣ ኣብ ልቢ ማንም፣ ኣብ ሽዑ ግዜ ኣብ ልቢ ማንም ህርመት ልቢ ኤርትራዊ ዝሰፈረት ካራክተር እያ። ምኽንያቱ ኣብቲ ብቕድሚኡ ዝነበረ ቃንዛ ናይ ኤርትራ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ኣይኮነን። ምኽንያቱ ኣብቲ ፊልም ዘርኣያቶ ብቕዓት ነታ ፊልም እውን ባሩድ ባሩድ ከም ትጨኑ ዝገበረታ ካራክተር እያ። ኣብቲ ሽዑ ዘርኣየቶ ብቕዓት፣ እቲ ምንቅስቓስ ዓሌት ናይታ ካራክተር፣ ካብ ጠባያታ፣ ኣተሓሳስባኣ፣ ወላ እውን እቲ ፍጻመታት ዘጋጥማ ቀሊል ነገር ኣይነበረን። ሕጂ ምኽንያቱ ዳርጋ ጉልባባ ቀሊዓ እያ። ኣይተማታእትን ነታ ካራክተር እቲኣ ንክትላበሲ ዝኾነ ነገርሲ ሲክሚክ ኣይበለትን። ክሳብ ክዳውንታ ተቐንጢጡ፣ ክሳብ ተቓሊዓ እያ። ወላ ሓንቲ ዘይብላ፣ ሓንቲ ኮስቱሞ ገይራ ነቲ ታሪኽ እቲ ንክትሰርሕ ከቢድ መስዋእቲ እያ ኣርኣያትና ርግኣት። ማለት ኣብነታውያን ክኾና ዝተሓርያ ኣዴታት ብዙሓት እየን። ሚልዮን ሚልዮናት። ካብኣተን ሓንቲ እያ ርግኣት። ሞዴል እያ እውን። ንመጻኢ ንዓ ዝመስላ፣ ነተን ካልኦት ኣዴታትና ዘለዋ ካራክተራት ብቑዓት ዝኾና፣ ሓይሊ ጸጋ ዘለወን ክናፈቐን ኢና ጽባሕ ንግሆ። ምኽንያቱ ከም መወከሲ እውን ክኾና እየን። ሓንቲ ካብኣተን ከኣ ለጀንድ ዝኾነት ሞዴል እያ ርግኣት። መወከሲት እያ እውን ክብል እኽእል። በዛ ነብሰይ መወከሲት እያ ክብል እኽእል። ክንልቅሓ ኢና ጽባሕ ንግሆሲ ከምዚ ዝኣመሰላ ካራክተር ነይረን ክንብል ንኽእል ኢና ማለት እዩ። ርግኣተይ፣ በዚ ኣጋጣሚ ኣብ ብዙሕ ስራሕ ክሰርሓ ከለኺ ክርእየኪ ከለኹ ኣዝየ ኣዝየ እየ ዝሕጎስ። ክርእዮ ከለኹ ከዓ ባህ ብለኒ። እቲ ምንታይ ንምንታይ መስለኪ? ኣብ ፈለማ ተንቀሳቓሲ ዓሌት ናይ ፊልም እታ ቀዳመይቲ ኣደይ ስለ ዝነበርኪ ማለት እዩ። ምስ ከምዚ ከዓ ሓደ ነገር ክዘኻኽረኪ ደሊ ክሓተኪ ዝደሊ ማለት እዩ። ኩሉ ግዜ ቅንዝውቲ ኮንኪ ኢኺ ትሰርሒ። ዳርጋ ዝበዝሕ ቅንዝውቲ ካራክተር ኮንኪ ኢኺ ትሰርሒ። እዎ እቲ ቃንዛ ኣሎ፣ ካብ መን እዩ ዘፍቅር ኣትሒዙ ማለት እዩ። ኣነ ዝፈልጦ ቃንዛ ኣሎ፣ ኣብኡ ዝረኣኽዮ ብቕዓት ኣሎ። ግን ኣብ ውሽጥኺ ብዙሕ ጥሙሕ ነገራት ኣለኪ። ብዙሓት ካራክተራት ኣለዋ ዘይመዝመዝክየን እሞ በዚ ኣጋጣሚ እዚ ብዛዕባአን ከ ብዛዕባ እተን ካራክተራት ካልኦት ካራክተራት ኣለዎም ካልኦት ገጸ ባህሪ ሓሲብኪ ዶ ትፈልጢ ክብለኪ እፈቱ። ኣማን ወደይ ባድሻ ኣንበሳ ንፉዕ ንፉዕ ስነ ጥበበኛ ብግስ ክትብል ናብ ስነ ጥበብ ዓለም ክትጽንበር ከለኻ ዝረኣኹኻ ወደይ እንዲኻ ኣብዚ በቒዕካ ህቡብ ኮንካ ኣንበሳ ኮንካ ብምውጻእካ ኸኣ ኩርዕትን ሕብንትን እየ ብኣኻ። ሓበን ከኣ ይሰማዕካ። እወ መጀመርያ ኣደ ኮይነ ክዋሳእ ኣብ ዝጀመርኩሉ ሰዓት ኣደ ኣማን ባድሻ ኮይነ እየ ተዋሲኤ ኣብ መን እዩ ዘፍቅር እሞ ወደይ ፈለማ ናይ ፈለማ ወደይ ሕጂ እውን ወደይ መጀመርታ ወደይ ስጋብ መጨረሽታ እውን ወደይ እንዲኻ። የቐንየለይ ክብረት ሃብካ። ናብ ሕቶኻ ክምለስ ድማ ኣዚኺ ቅንዝውቲ ኮንኪ ኢኺ ትዋስኢ ብዙሕ ግዜ። ስለዚስ እተን ካልኦት ኣብ ውሽጥኺ ዘለዋ ዝተፈላለያ ገጸ ባህርታት ሓሲብክለን ዶ ትፈልጢ? ብዛዕባአንስ እንታይ ትሓስቢ እንዲኻ ኢልካኒ ሓስበለን እየ። እደሊ እየ ከዓ ከውፅአን። ስለዚ በዚ ኣጋጣሚ ሓስበለን እየ፣ ከውፅአን እደሊ እየ፣ ከውፅአን እየ ከዓ ቅሰን እብለካ ኣማን ወደይ። ኣስተማቓሪት ወይ ተዓዛቢት ኮንክስ ካብ ኩለን ስራሓትኪ ሓንቲ ምረፂ እንተትበሃልስ ኣየነይቲ ስራሕ ምመረፅኪ? ካብ ኩለን። ዝመርፀን ስራሓት ብዙሓት እንድየን ዘለዋኒ። ብፍላይ ከምዚ ኣብ ታሪኽ ናይ ህዝቢ ኤርትራ ዝተመርኮሳ ዝሰራሕክወን ኩለን እየ ዝፈትወን። ግን ዝያዳ ባሩድ 77 እየ ዝመርፅ። ሓራይ ርግኣተይ። እሞ ኣብ ገለ ገለ ፊልምታት ሃገርና ወይ ናይ መድረኽ ተዋስኦታትና ከምቲ ንሪኦ ዋላ ከምቲ ዝረአ ዋላ ከምቲ ንሰምዖ ነቶም ዝተሃነፁ ጠባያት ዘይበቕዕዎም ተዋሳእቲ ክዋስእዎ ንርኢ ኢና። ስለዚ እቲ ብሰንኪ ዝተላበስዎ እቶም ተዋሳእቲ እቲ ዝድለ መልእኽቲ ከዓ ከይተመሓላለፈ እዩ ዝተርፍ። ወይ ከዓ እቶም ጠባያት ከዓ ከምቲ ዝድለ ከዓ ኣየንፀባርቕዎን እዮም። ኣብዚኣ እንታይ ርእይቶ? መጀመርታ ኣብዚ ሓሳበይ ትሰማምዒ ዲኺ? ብጣዕሚ። ኩሉ ግዜ ዝሓመላን ዝሓስባን ሕቶ ኢኺ ኣምፂእክለይ። ብጣዕሚ እዚኣ ሕማመይ እያ። ከም ስነ ጥበበኛ ማለት እዩ። እወ። ሞያኻ እንተኾይኑስ ክምዕብል ኢኻ ትደልዮ፣ ንድሕሪት ክጉተት ኣይትደልዮን ኢኻ። ብልክዕ። ዋላ እውን እታ ቀደም ነይሩ ፊልም፣ ሕጂ ቤሎ ፊልም ትብል ሕቶ ዝሓተትክኒ እውን ኣብዚታት ዝተመርኮሰት እያ። እንድሕር ፈትየዮ ኣነ ንሓደ ሰብሲ ካብ ጅባይ ጥራይ ኣውፂኤ እየ ሰልዲ ክህቦ ዘለኒ እምበር ኣብ ሞያ ኣምፂኤ ሰልዲ ንኽኸፍሎ ከእትዎሲ ሞያ እየ ዝቐትል። ዓይኒ ህዝቢ የሕምም፣ እዝኒ ህዝቢ የፅምም፣ ሓንጎል ህዝቢ ከዓ የናውፅ። እንድሕር ዘይምልከቶ ኮይኑ፣ ዘየምፅኦ ኮይኑ ነቲ ገፀ ባህርስ ስለምንታይ እየ ዘእትዎ? ኣይምልከቶን እዩ፣ ክእለ ጥራይ እዩ ዘለዎ። ጌጋታት መሊኡ ኣሎ። ካብ ዳይሬክተራትና ድዩ፣ ካብ ደረስትና ድዩ፣ ካብ መወልትና ድዩ ዝኸውን እቲ ጌጋታት ብጣዕሚ ነዚ ስነ ጥበብ ዘባኹስ፣ ዘነኣእስ፣ ንህዝቢ ከዓ ነቲ ተዓዛቢኻ ከዓኒ ዘሰልቹ ስጋብ ከምዚ ዋላ ክፀልኣካ ኢኻ ትዕድሞ ማለት እዩ። እንጂ ኩሉ ግዜ ሲ በቦትኡ ኣለዎ ሰብ። መካኒክ ተኾይኑ መካኒክ ጥራይ ክሰርሖ ዘለዎ ናይቲ ሞያ ሰብ። ስነ ጥበብ ተኾይኑ ከዓ ስነ ጥበበኛ ጥራይ ክሰርሖ ዘለዎ። ከማን ብትምህርቲ ዝተሰነየ ተመክሮ ሃልዮስ ብትምህርቲ ዝተሰነየ ከማን ክኸውን እዩ ዝግብኦ። ምሽ ካብ መንገዲ ምፂኻ ንዓ ንዒ ፅብቕቲ ኢኺ እስኺ ክትዋስእ ኣለኪ ኢልካ ተእትዋ። ንዓ እስኻ ዘመደይ ኢኻ እሞ ወይ ጎረቤተይ ኢኻ እሞ ሰልዲ ክትበልዕ ንዓ ተዋሳእ ኢልካ ተእቲኻዮ ርምስ ሕምስ እዩ ዝብል። ስለዚ በዚ ኣጋጣሚ እውን ክላቦ እየ ዝደሊ። በጃኹም ደረስትና፣ ዳይሬክተራትና፣ መወልትና ኣብ ዝግብኦ ቦታ ዝግብኦ ሰብ ኣእትውሉ። እዝኒ ተዓዛባይና ኣይነፅምም፣ ዓይኒ ተዓዛባይና ኣይነሕምም፣ ኣእምሮ ተዓዛባይና ከዓ ኣይነናውፅ። ለበዋ፣ ሓደራ፣ ሓደራ፣ ፅብቕቲ ሕቶ ኢኺ ሓቲትክኒ ኤሪ ጓለይ፣ ኣዝየ እየ ዘመስግነኪ። የቐንየለይ ርግኣት። ኣነ እውን ትስምዓኒ እንድያ እዛ ሕቶ። ብኸምኡ እየ ሕቶ ከነዳሉ ከለናስ እዚኣስ ዘይሓታ ኢለ ካብ ዘቕረብኩ ሕቶ እያ። ብጣዕሚ ፅብቕቲ ሕቶ እያ። በሪሃትለይ ኣላ። የቐንየለይ። ካልእ ርግኣተይ ናብ ክፍሊት ክመፀኪ። ኣርቲስት ደኣ ሃፍታማት እንዲኹም። ኣርቲስት ደኣ መዓት ገንዘብ እንዲኹም ትረኽቡ። ኦይ ግን ሓሽሽ ተኾንኩም ዝብል ኣባህላ ኣሎ። ከመይ ትርእያ? ንኽፈል ዲና? እንድዒ። ኣይንኽፈልን ኢና። ክፍሊት ግን ኣለና። ካባና ዝህብትም የለን። ኣብ ዓለም እንተበልኩም ብዘይ ምግናን ክፍሊትና ሰብ። ስነ ጥበበኛ ተመስገን ገብረስላሴ ጣኒቆ ሰብ እዩ መኽሰብ ኢሉ ደሪፉ። ሰብ። ንሕና ደኣ ሃብታማት ብገንዘብ ደሓን ትፈልጥዮ ኢኺ፣ ይፈልጥ እየ። ገንዘብ ግን ዋላ ሓንቲ መሊኡካ ካብ ጅባኻ ጠፊኡ። ድሕሪ ስኢንካ ገንዘብ ከዓ ንሓደ ርኹብሲ ሃበኒ ኢልካ ለሚንካ ትረኽቦ ኢኻ። ሰብ ለሚንካ ግን ዝተኽበልካ ኣሎ ድዩ? ኤረና ደልየሞ፣ ኤረና ትኾበለይ ኢለዮ ተኽበለይ ዝኽእል ሰብ ኣሎ? የለን። ሰብ እዩ መኽሰብ። ሃብታማት ኢና። ማልቲ ቢልዮነራት ከማን፣ ማልቲ ሚልዮነራት ኣይኮናን ንሕና። ሰብ ኣለና እምበር ንሕና ደኣ ሓንሸሽቲ ኣይኮናን። ኣይኮናን፣ ሓሸሽቲ ኣይኮናን። ኣይንኽፈልን ኢና ኸዓ። ብሎው ባጀት ዘይኮነስ ዳርጋ ብኖ ባጀት ኢና ንሰርሕ ንሕና። ኖ ባጀት እዩ ስራሕና። እወ፣ ርግኣተይ፣ ሓቅኺ። እወ፣ ልዕሊ እቲ ትኸፍሎ፣ ልዕሊ እቲ ትኽፈሎ፣ በቲ ትኸፍሎ ስራሕ ዓቢ ክፍሊት እዩ ዝመጸካ። ናይ ብሓቂ። ስለዚስ ንተዓዘብትና እውን ክብርን ሞገስን ይግባዮም ማለት እዩ። ናይ ብሓቂ፣ ናይ ብሓቂ። ርግኣተይ፣ ኣብ ስራሕና ክመጸኪ፣ ምዝስ ዘይሰራሕኩ፣ ኣኽ፣ ወይ ምዝስ ክሰርሕ ነይሩኒ ትብልዮ ደራሲ ኣለክ ዶ? ዳርጋ ንዞም ኣብዚ ሃገርና ዘለዉ ደረስቲ እኳ ዳርጋ ምስ ኩሎም ሰሪሐ እየ። ግን ኣብዚ ናይ ፊልም ወይ ናይ ድራማ ዓለም ስጋብ ሕጂ ዘይረኣኽዎ ዘለኹ ድሕሪ ናጽነት ማለት እዩ፣ ስነ ጥበበኛ ዓቢ ደራሲ ሰሎሙን ጸሃየ፣ መምህር ሰሎሙን ጸሃየ ክብሎ። ምስኡ ክሰርሕሲ ኣዝየ እየ ዝደሊ፣ ምኽንያቱ ኣቦ ትግርኛ እዩ። ገለገለ ኣብ ቤት ጽሕፈት ባህላዊ ማእከል መጀመርያ ዝተመደብናሉሲ ካብኡ ዝወሰድኮ ትግርኛታት ኣሎ። ሕጂ ኣቦ ትግርኛ ስለ ዝኾነስ ምስኡስ ወይ ፊልም እንተዝሰርሕ ወይ ናይ መድረኽ ድራማ ገለ ምስ ስርሐይ ዝተኣሳሰር እንተዝሰርሕሲ ምስኡስ ክሰርሕስ ኣዝየ እየ ዝሃርፍ። ኣዝየ እየ ዝደልዮ ከም ሰብ። ጽቡቕ። እሞ ካብኣ ዘይትውሕድ ሕቶ ከዓ ሕጂ ኣቕሪበልኪ ኣለኹ። ምስ መን ተዋሳኣይ ክትዋስኢ ከለኺ ዝያዳ ስምዒት ይፈጥረልኪ ከይሓባእኺ። ሓንቲ ካብ ኣወዳት፣ ሓደ ካብ ወዲ ተባዕታይ። እዚኣ ኸዓ ግዴታ። እዋ። እዚኣስ ንሕለፋ ምስ ኩልኹም፣ ምስ ኩሉ፣ ምስ ዓበይቲ ኣዴታት ድየን ኣቦታት፣ ምስ ንኣሽቱ ጓለይ ድያ ወደይ፣ ምስ ኩልኹም ክሰርሕ። ሕጂ ኣነ ኣብ ውሽጠይ ዝስምዓኒ ኣሎ። ኣብ ውሽጠይ ኣሎ። ግዜኡ ምስ ኣኸለ ክነግረሉ እየ ማለት እዩ። ሕጂ ንስኺ ኻስ ቧእ ምስ ክስቶ ክሰርሕ ከለኹ ኣነ የጸልለኒ። ኣነ ምስ ክስቶ ክሰርሕ ከለኹ ዝያዳ ስምዒት እዩ ዝመጸኒ ትብልዮ። ደሓን ሓንቲ ቀላል ሕቶ እያ። ምስ ሓሊፋ ዘላ ኣዝየ ዘፍቅራ ስነ ጥበበኛ ወይናረግ ሃይለ ቤኪ ክዋሳእ ከለኹ ኣዝያ እያ ትምስጠኒ። ኣዝያ እያ መሊሳ ነቲ ናይ ምውሳእ ስምዒተይ ትውስኾ። ኩሉ ሰብ እዩ ግን ወይናረግ ከኣ ዝያዳ ንዓይ ሓይሊ ትፈጥረልኪ። ብጣዕሚ። መንግስተ ሰማይ የዋርሳ። እወ፣ ናይ ብሓቂ። ሓደ ወዲ ተባዕታይ ተሪፍኪ። ኣዝየ ዘፍቅሮ ዘኽብሮ ሓወይ፣ ኣብ መጀመርታ መሰረት ናይ ክጅምር ከለኹ ፊልም ኤርትራ ምሳይ ዝተዋስአ፣ ኣብ ዘለዎ ጽቡቕ ሃሉ ኣዝየ ዘፍቅሮ ሓወይ፣ ጎነይ፣ ካልኣየይ፣ መማኽርተይ ዝነበረ፣ ሕጂ ኣብዚ ዓዲ የለን፣ ስነ ጥበበኛ ፋሲል ተስፋይ። እወ፣ ናይ ፋሲለይ። ብሓቂ ንፉዕ ኣርቲስት እዩ። ፋሲለይ። ዕድመን ጥዕናን ይሃቦ። ናይ ብሓቂ፣ ኣሜን። ርግኣተይ፣ ኩሉ መስቀላዊ ሕቶታት ድየ የምፀልኪ ኣለኹ? ገርም እዩ። ኣብ ፈተና ከዓ ተእትውኒ ኣለኺ። ሕጂ እውን ሓንቲ ከይሓባእኺ ብግልፂ ትምልስለይ ሕቶ እየ ኣቕሪበልኪ ዘለኹ። ርግኣተይ፣ ኣብ ፍቕሪ ርድኢትኪ ከመይ እዩ? ከይሓባእኺ ኣፍቂርኪ ትፈልጢ ዶ? ኣየ ርኢኺ? ናይ ብሓቂ? ናይ ብሓቂ እምበር፣ ናይ ብሓቅን ፈረቓን ከማን። በጃ ልልና። ኣፍቂረ ኣብ ሜዳ። ከምዚ ብንእሽተይ እየ ወፂአ። ኣዝየ ንእሽተይ እየ ነይረ። ዋላስ ከምዚ መጀመርያ ትጉብዝ ዘላ ጎርዞ ንእሽተይ ጡብ ከተውፅእ ከላ፣ ወይ እዚ ናይ ኣዴታተይ ንብሎ ወርሓዊ ፅግያት ከይተረኣየኒ እየ ንሜዳ ወፂአ። እወ። ኣይፈልጦን እየ ፍቕሪ እንታይ ማለት ምዃኑ፣ ኣይርድኣንን እዩ እንታይ ከም ዝስምዓካ። ሕጂ ዋላ እውን ገለገለ ብፆትና ኣፍቂረን ከምዚ ክኾና ከላስ፣ እዚኣስ ክትምርዖ ድያ መፂኣ ክትጋደል ኢለስ ከምዚ ስለ ዘይርድኣንስ ክስታይ ይገብረን ነይረ። ኢላ ኢላ ጥበል ቢላ ናባይ መፂኣ እታ ፍቕሪ። የለን ብህይወት። እወ። ተስፋንስ በርሀ ዕጥሮን የሳጉኡ። መጀመርታ ኣብ ሕክምና ዓራርብ ኢና ተላሊና። ዓራርብ፣ ሕክምና ናይ ውድብ ማለት እቲ ዝዓበየ፣ እቲ ዝለዓለ ሕክምና ናይ ውድብ ህዝባዊ ግንባር። እወ። ኣነ ኦፕሬተር ናይ ክፍሊ ዜና ነይረ። እሱ ከዓ ክመሃር መፂኡ ኣጋር ሓኪም። ሕጂ ኣይርድኣንን እዩ። ድሒረ ክፈልጦ እዩ ፍቕሪ ምዃኑ ዝርድኣኒ እምበር፣ ከምዚ ወዲ ተባዕታይ ጥቓይ ክቐርብ ከሎስ ጥቓ ወዲ ተባዕታይ ኮፍ ኢለ ኣይፈልጥን እየ። ጥቓይ ኮፍ ተኢሎምሲ ኣዝየ እየ ዝበኣሶም። እሱ ኮፍ ተኢሉ ጥቓይ ስቕ እብል ነይረ። ካብቶም ዝመሃሩ መርፍእ ክወግእ ተመፂኦም እሱ ክወግኣኒ ደለ ነይረ። በዚ እዩ ዝጅምር እቲ ፍቕሪ። ድሕሪኡ ኢሎም ኢሎም ዋላ እቶም ምስኡ ዝመሃሩስ ናብ ሓፍቱ ዕጥርን ንኸይድ ይብሉ ነይሮም። ሓፍቱ ኢሎምኒ። ኣብኣ ኢና ተላሊና። ደሓር ካብኣ ተፈላሊና። ኣነ እንዳ ዜና እየ ነይረ ክፍልታት። እሱ ተዋጋኢ ሰራዊት፣ ቤት ትምህርቲ ሰውራ ነይሩስ ተዋጋኢ ሰራዊት ሰደሞስ ኣጋር ሓኪም ክመሃር ምስ መጸ ከዓኒ እንደገና መሊሶሞ ናብ ቤት ትምህርቲ ሰውራ። ሽዑ ሃዲሙ ናብ ተዋጋኢ ሰራዊት እዩ ዝኸይድ። ተዋጋኢ ሰራዊት ጸኒሑ እንደገና ምስ ተመለሰ ናብ ገለ ቦታ ኣነ ክተት መጺኡ ወርሒ 8 85 ዓመተ ምህረት ከቲተ ካብ እንዳ ዜና ናብ ተዋጋኢ ሰራዊት፣ ክፍለ ሰራዊት 70 ብርጌድ 10 ነይረ መጀመርያ፣ ደሓር ብርጌድ 71። ደሓር ካብቲ ቤት ትምህርቲ ሰውራ እንደገና ሃዲሙ ናብ ተዋጋኢ ሰራዊት ምስ መጸ፣ ልክዕ ናብቲ ኣነ ዘለኹዋ ቦጦሎኒ መጺኡ። ኣጋጣሚ። ፈጢሩልኪ። ናብ ውግእ እዩ መጺኡ። ዋ! ሕጂ ዝኾነ ተጋዳላይ ከኣ ድሕሪት ኮፍ ክብል ኣይደልን እዩ። ክዋጋእ እዩ ዝደሊ፣ መስዋእቲ እዩ ዝደሊ፣ ቅድሚት እዩ ዝደሊ። ሃዲሙ ተመጸስ፣ ኣጋጣሚስ ናብቲ ኣነ ዘለኹዋ ቦጦሎኒ። ረኢ፣ እቲ ሌላ ብኡ ጅመር ተፋናቲትና ተጣፊእና። ውሽጠይ ንዕኡ ምስ ኣፍቀረ ከኣ ንኻልእ ዋላ ሓደ ኣይጠመተን። ሕጂ ውሽጠይስ ገለ ከምዚ ይመጻኒ፣ ደቂሰ መጻኒ፣ እንዳተንቀሳቐስኩ መጻኒ ነይሩስ፣ ናብታ ተዋጋኢ ሰራዊት ኣብታ ኣነ ዘለኹዋ መጺኡ። ደቂ ኣንስትዮ ክዳንና ክንሓጽብ ሩባ ኢና ንወርድ። ወሪድና፣ እሱ ኸኣ ደሓር ተመለሱ፣ ተመለሱ ኢሎምስ ሓደ መራሕ ሓይሊ ነይሩ፣ ወዲ ሃይለ ዝበሃል። ክጋደል ዝበለ ትመልሱ ኢሉ ተቐቢልዎ ንዑ። እሱ ኸኣ በጃኻ ኢልዎ። ኣነ ክጋደል እየ ዝደሊ፣ ተዋጋኢ ሰራዊት እየ ዝደሊ፣ ፍጹም ኣይደልን እየ ክፍልታት ኢሉ። ማይ ክወርድ መጽእ። ብማዕዶ ሕጂ እንታይ ኣላቶ ፍልይቲ ካብ ናይ ዝኾነ ሰብ ፍጥረት ኣብዚኣ ማእኸል እዚአን ቆሎ ስንናስ ቀጣን ሳዕሪ ትመስል ስኒ ቀጣን። ኣብ ዝኾነ ሰብ ርእየ ኣይፈልጥን እየ፣ ኣብ ሓደ ምሩኽ ዘማች ግን ርእየያ ብታሕቲ። ሕጂ ብማዕዶ ንሕና ክዳውንቲ እንዳሓጸብና ማይ ከቐብለን ምጽእ ኢለስ ክምስ ምስ በለንስ ተቐጣን ስኑ ንሱ ርእየዮ። ዓይኑ ፍሩይ፣ እዛ ስኑ እዚኣ ቀጣን። ከምዚ ዓንዲ ጨው ተሰሪሐ ክነግረኪ ይክእልን እየ። እሱ ኸዓ ሰንቢዱ ጎየ መፅየ ሽዑ። ተሓጒስኪ። ሕንቕ ኣቢለ ንእሽተይ እየ ኸዓ ነይረ። ከምዚ ኣይርዳእ፣ እንሻሎ ከባቢ ክሳይ ትገብር እያ። ሕጂ እሱ ንእሽተይ ግን ካባይ ቁሩብ ጉርሕ ይብል ነይሩ። ሕጂ እንዳሰዓመኒ እንታይ ክኢ ተኢሎም ኸስ ወዲ ሓትነይ በልየን ነዚአን ኣዋልድ ኢለኒ። ቀፂልና ደቂ ኣሃዱ ኮይንና ኣብ መወዳእታ እሱ ተሰዊኡ ብመስዋእቲ ተፈላሊና እምበር ኣብ ህይወተይ ኣፍቂረ እንተበልኩስ ዕጥሮን ክገልጾ ዘይክእል ፍቕሪ፣ ዋላ እውን ዘይፈልጦ ፍቕርስ ብኡ መጺእኒ ኣትዩኒ እየ ድብለኪ። ሕጂስ ኣፍቂረ ተበልኩ ግን ኣይኮነን፣ ከይዱ ተፈልዩ ኣብ ሩባ ዓንሰባ ተሰዊኡ። ሕማቕ ኩነታት ነይሩ። ሓሙሽተ ታንክታት ብድሕሬና ተጠውየናና፣ ናቶም ኣሃዱ ውሽጢ ኣትያ ነይራ። ተሓዋዊስና። ብድሕሪኡ ኣብኡ ተሪፉ ሓኪም ሓይሊ እዩ ነይሩ። ቡምባ ሰዲደናስ ከምዚ ምሽ ቃዕ ኣቢለን እንድሕር ሰዲደና ትትኮስ እያ። ንፉዕ ወታደር ተኾይኑስ ቃዕ ኣቢሉ ይሰዳ። እንድሕር ቃዕ ከየበልክ ሰዲድክያ ግን ቆሊብኪ ክትመልስያ ትኽእል ኢኺ። ኣዝዩ ተዋጋኢ እዩ ነይሩ። ኣዝዩ ጅግና እዩ ነይሩ። ነታ ቡምባ ምስ መጸት ኣጋጣሚ እታ ወታደር ቃዕ ኣቢላ እያ ሰዲዳታ። ክመልሳ ክብል ምስ ቆለባ ኣብ ኢዱ እያ ተፈንጢሓ። ቃዕ ኣቢላ ስለ ዝሰደደታ። ብኣ እዩ ተበቲኑ፣ ብኣ ተሪፉ። ኣይተሰውአን ነይሩ። ዳግሙኒ ገለ ኢልዎም። ከምኡታት ተሪፉ። እቲ ኩነታት ሕማቕ ነይሩ። ብኸምዚ ኣጋጣሚ እዩ ተሪፉ። ሽዑ ልክዕ ከምዚ ምሻሎ ተጋደልቲ ኢና፣ ዕላማ ኣለና፣ ግን ሰብ ኢና፣ ሓፂን ኣይኮናን። ሰብ ስለ ዝኾንና ኣዝየ ዘፍቀርክዎ ሰብ ተፈልዩ ሽዑ ብጣዕሚ እየ ሓሚመ እየ ነይረ። ዳርጋ ከምዚ ናብ ፊደል ገገፀ እየ ተዓፂፈ ነይረ። ዕላማ ስለ ዘለኒ ግን ዕላማይ ቀፂለ። ምኽንያቱ ቀዳማይ ዕላማይሲ ሃገራዊ ጉዳይ ስለ ዝኾነ። ግን ኣዝየ ዘፍቅሮ ኣብ ህይወተይ ዘይርስዖ ዝኾነ ሰብ ንዓይ ዝፈልጥ ወዲ ኣህድየ ዕጥሩን ዘይፈልጥ የለን። ዕጥሩን ኢሎም እውን ይፅውዑኒ እዮም ገሊኦም። ዕጥሩን ይብሉኒ ነይሮም፣ ሕጂ እዮም ገዲፎም እምበር። ስለዚ ኣፍቂረ እየ፣ ግን ተመንጢለ ኸዓ መግዛእቲ ኣብ ዘሎ ሕሱም። እግዚኣብሔር ኣብ የማናይ ኢዱ ይቀበሎ። ኣሜን። ኣዝየ ዘመስግነክ ርግኣተይ። ናይ ልቢ ከምዚ ጌርኪ ከይሓባእኺ ናይ ልብኺ ምግላጽክስ ኣዝየ ዘመስግነኪ። መብዛሕትኡ ሰብ ተጋዳላይ ዘፍቅር ኮይኑ ኣይስምዖን። ከመይ ትርድእያ እዚኣ? ከምኡ ኢና ንመስሎ ሰብ። ምሻሎ ነፍቅር ጥራይ ዘይኮነስ ከምዚ እውን ለውሃት ዘለና ከማን ኮይኑ ኣይስምዖን እዩ። ስለ ንሃገር ኢልና ህይወትና ዘይንበቅቕ ቅድሚት ናብ ጥይት፣ ናብ ዓረር፣ ናብ ቡምባ፣ ናብ መድፍዕ ስለ ትኣትዊ፣ ምስ ተጋዳላይስ ሓፂን። ኮታስ ናይ ሰብ ስምዒት ዘይብሉ፣ ዘይርህርህ፣ ዘይስምዖ፣ ዘይሓዝን፣ ዘይስንብድ ተጋዳላይ ደኣ ኩሉ እዩ ክገርመኪ። ልቢ ተጋዳላይ ትብል ድርሰት ርኢኽያ ትኾኒ? ልቢ ተጋዳላይ ኩሉ እያ፣ ተፍቅር እያ፣ ለዋህ እያ፣ ጅግና እያ፣ ሃገራዊት እያ። ተረዲእኽኒ? ስለዚ ተጋዳላይ ከኣ ግድን ስጋ ለበስ እዩ፣ ሰብ እንድዩ። የፍቅር እምበር፣ የፍቅር፣ ኣዝዩ የፍቅር። ኣብቲ ሕማቕ ኩነታት ከማን ነፍቅር፣ ንፋቐር፣ ተረዲእኽኒ? ስለዚ ተጋዳላይ እምበር ፈቃር፣ ተጋዳላይ እምበር ለዋህ፣ ተጋዳላይ እምበር ኩሉ፣ ልቢ ተጋዳላይ ኩሉ እያ። ተጋዳሊት ስለ ዝኾነት ከይትብልኒ እምበር ኤሩ ጓለይ። ኣይብለክን እየ ርግኣት። ተጋዳላይ የፍቅር እዩ። በዚ ኣጋጣሚ ሲ እቶም ተጋደልቲ ዘይነፍቅር ኮይንና ንስምዓኩም፣ ኣዚና ነፍቅር ኢና። ኣዚና። ምኽንያቱ ስጋ ለበስ ኢና፣ ሓፂን ኣይኮናን። የቐንየለይ ርግኣተይ። ሕጂ እውን ደጊመ ከየመስገንኩኻ ክሓልፍ ኣይደልን እየ። ርግኣተይ፣ ሕጂ እውን ሕቶን ርእይቶን ናይ መሳርሕቲ ኣለና። ደራስን ዳይሬክተርን ፍስሃየ ወርቅነህ፣ ብልቢ ኣዝየ የመስግነካ። ንርግኣት ተኽለ ሕቶን ርእይቶን ኣለኒ። ምስኣ ብዙሕ ስለ ዝሰራሕካ ብዛዕባኣ ገለ ክትብለኒ ምስ በልኩኻ ኣይተማታእኻን። ኣጆኺ ጸገም የለን ኣብ ዝበልክኒ ቦታን ሰዓትን ኢልካኒ እሞ ኣዝየ እየ ዘመስግነካ። የቐንየለይ። ናይ ሎሚ 35 ዓመት ይኸውን ርግኣት። ትዝክርያ ዶ እታ ድራማ? ምናልባት ሕጂ እኳ እታ ሽዑ ዝፈልጣ ዝነበርኩ ርግኣት የላን። ዕድመ ወሲኻ እያ፣ ቆርበታ ተቐያይሩ እዩ፣ ብዙሕ ለውጥታት ርኢ ኣለኹ። ኣነ ቁሩብ ሕሽ እንድሕር ኢለ ካባኺ ኮይነ ግን ክምልስ ኢለ እስኪ። እታ ሽዑ ዝሰራሕናያ ድራማ ትዝክርያ ዶ? ኣብ ሜዳ ምናልባት ሓውኻ ሓፍትኻ እንድሕር ተሰዊኡካ ሰብ ከይብለኒ ኢልካ ዒብ ትገብር ኢኻ። ተፍቅሮ ሰብ እንድሕር ተሰዊኡ ግን ትጉሂ፣ ትሓርቕ። ምስ ናይ ዕጥሮን መስዋእቲ ከተኣሳስረልኪ። ዕጥሮን እቲ ቀዳማይ ሰብኣይኪ እዩ። ትዝክርዮ? ሽዑ ምስ ተሰውአ ዝነበረኪ ስምዒት ምስታ ድራማ ኣተኣሳሲርኪ ክትርእያ ከለኺ ከኣ። ባይዘወይ ርግኣት ማለት ግን ንኹሉ ጎሲና፣ ርግኣት ስነ ጥበብ እያ። እቲ ጥበብ ዶ ገለ ዶ ገለ ዝበሃል ኣይገልጾን እየ ኣነ። ስነ ጥበብ እየ ዝብሎ። እቲ ሰብሲ ስነ ጥበብ እዩ። ስነ ጥበባዊ ገለ ትብል ቃል ብወገን ገዲፍካ ማለት እዩ። ኣደ እያ። ካብቲ ዓውዲ ናይ ስነ ጥበብ ወፂኣ ኸዓ ጅግና እያ። ለዋህ ከዓ ከም ሰብ ኣብቲ ማሕበራዊ ህይወታ። ርጋታ ብመገዲ ናይ ስነ ጥበብ መፅያቶ ዘላ መገዲ እንታይ ይመስል እንታይ ኢልክኒ፣ ብሕብርታት እውን ክገልፆም ብፍትን ሓደ ሓደ እዋን። ጥበብ ሕብሪ ኣለዎ። ከምዚ ፎካስ ኣውቶ ፎካስ ንብሎ ነገር፣ እቲ ክትመፆ ዝፀንሐት ካብቲ ዝፀንሐቶ ሓይሊ ዝደኸመት፣ ሒዛቶ ዝፀንሐት ጥርዚ፣ ሒዛቶ ዝፀንሐት ክብርታት ኣውሪዳ ትሰርሕ ዘላ ርግኣት እያ ንዓይ። እቲ መጀመርታ ናይ ሎሚ ክንዲ ዝኽሎ ዝፀናሕኩ ዓመታት ርሒቕካ ንድሕሪት ተመሊስካ ክሪኣ ከለኹ ሽዑ ዝነበረ ብቕዓታ፣ ኣካላዊ ሓይላ፣ ዝኾነ ዓይነት ፋሲሊቲ ዘይትረኽበሉ ፊልም ክትርኢ ትኽእል፣ ገለ ክትርኢ ትኽእል። ግን ምስቲ ሽዑ ዝነበረ ምስ ሓመድ፣ ምስ እምኒ፣ ምስ ጎቦ፣ ምስቶም ሽዑ ዝነበሩ ንጎቦ ዝመስሉ ሰባት እናተመሳሰለት ብሉፅ ስራሕ ትሰርሕ ዝነበረት ርግኣት ግን ካብኦም ዶ ኣይወፀት። ሕጂ ሎሚ ዳይሬክት ትገብር ርግኣት ትርኢ ኣለኹ። ኣዶ ኮይና ትዋሳእ ርግኣት ትርኢ ኣለኹ። ዕድመ ደፊኣ ምርኩስ መሓዝ ዝተረፈታ ርግኣት ትርኢ ኣለኹ። ሽዑ ዝነበረ ሓይላት፣ ሽዑ ዝነበረ መንፈሳ ግን ዝደኸመኒ መስል ንዓይ ከም ፊሽ። ኣብዚ ተመልኪትኪ ትብዮ ሕቶ፣ ትብዮ መልሲ እንተልዩ ክፅበ። ሳልሳይ፣ ክትፅሕፊ ደልየኪ እየ። ኣብ ብዙሕ ናይ ተኸታታልቲ ፊልምታት፣ እዞም ሶፕ ኦፔራ ፊልምታት፣ ትጥቀምሉ ናይ ዲያሎግ ዳይሬክቲንግ፣ ናይ ዲያሎግ ኮንትሮል፣ ናይ ዲያሎግ ሲስተማቲካል ከለር ኣብ ተዋሳእቲ ከመይ ገይሮም ይቕመጡ፣ እዚኦም እውን ከይተረፈ ክትፅንዒ ከለኺ። ቃላት እናዓረኺ እዩ እያ እናተኸታተልኪ፣ ፊደል ከይሕለፍኪ፣ ፊደል ከየትረፍኪ፣ መስመር ከም ዘለዎ ኣብ ተዓዘብቲ ኣብ ካሜራ ክቕመጥ ትደልዮ ሰብ ኢኺ። ይህልዎ ዶ ኸውን ብልጫታት ከዓ ብል፣ ምኽንያቱ ብቕዓት ዘለዎም ተዋሳእቲ ኣብ ተመክሮ ናይ ህይወት ብዕድመ ደፊኦም ዝመፁ ሰባት፣ ምስቲ ዛንታ ተሰሪሑ ዘሎ ንፊልም ክቕረብ ዝተዳለወ ከዓ ቅርበት ዘለዎም ሰባት ዝያዳ ቃላት ኣፀባቢቖም ዝያዳ ገለታት ገይሮም ክሰርሕዎ ንምንታይ ኣይፍቀድን? ክውሰኽ ድዩ ክጎድል ብኣፍልጦ ናይ ደራሲ ዝብል ሓንቲ ፕሪንስፕል ኣላ፣ ክፈትዋ እየ ከዓ ኣነ ከም ፊሽ። ከምኡ ዲና ግን ክንከውን ዘለና? ሕራይ ነቲ መስመር ምሕላው ፅቡቕ እዩ፣ ነቲ ሓሳብ ዝቕይሮ ክኸውን ይኽእል ወይ እውን ካሊእ ስምዒታት ክፈጥር ዝኽእል ይኸውን። ግን ሕፅር ኣቢልካ፣ ካብቲ ነዊሕ ኢልዎ ዝነበረ ወይ ከዓ በቲ ንሱ ክህቦ ዝኽእል ስምዒት ገይሩ ክሰርሕ ከሎ ሓደ ተዋሳኣይ እንተተፍቅድሉ እንታይ ይስምዓኪ? ርግኣተይ፣ ሓፂራትኒ፣ ካሊእ ፕሮግራማት ናይ መደባት ሒዘ ከለኹ ይኣትየኪ እሞ፣ እስኪ ብስፍሕ ዝበለ ኣብ ካሊእ ኣጋጣሚ ክንራኸብ ተስፋ ገብር። ብጣዕሚ ፅቡቕ። ፍሸይ፣ ኣባኻ ጥራይ ዘይኮነ፣ ኣብ ዝበልክኒ ቦታን ግዜን ሰዓትን ዝበሉ ኩሎም ስነ ጥበበኛታት በዚ ናትካ ኣጋጣሚ ግዜኦም ሰዊኦም፣ ስርሖም ቀፂዖም፣ ከይተማትኡ ብዘይ ዝኾነ ነግፈረግ ብዛዕባይ ክዛረቡን ንዓይ ክሓቱን ፍቓደኛታት ብምዃኖም ምሳኻ ሓዊሰ ኣዝየ የመስግን። ሳይ ወርቅነህ ፊሽ ሓወይ መጋድልተይ ናይ ደም ብጻየ ኣዝየ እየ ዘመስግነካ። ፍሉይነት ከ ኣለካ ኣብ ህይወተይ፣ ምኽንያቱ ብዙሕ ሓርጎጽጎጽ ውረድ ደይብ ዘሕለፍካ ምሳይ ስለ ዝኾንካ፣ ብፍሉይ እውን ናይ ደም ብጻየ ኢለ እየ ዝገልጸካ። ኣያይ እውን ኢኻ፣ ጎነይ እውን ኢኻ። ስለዚ ሕቶኻ ንኽምልስ ብኣፍልጦ ትብልያ ቃል ኣዝየ እየ ዝፈትዋ ትብለኒ። ብኣፍልጦ ማለተይ ንደራሲ ኣፍልጡ ጥራይ ማለተይ ኣይኮንኩን። ትግርኛ ሲ ክትፈልጦ ክትክእል ኣለካ። ንኣብነት ሕጂ እንድሕር ግን ከእትወላ እንድሕር ኮይነ ግን ኣፍራሲ እዩ። ንቕድሚኡ ዝጸንሐ ቃል ተፍርሶ ስለ ዝኾንካ ኣብ ዘይትኣትዎ ቦታ እንተእቲኻዮ ብዘይ ኣፍልጦ ኣይተእትዎ፣ ብዘይ ኣፍልጦ ኣይተእትውዮ እየ ዝብል። ትግርኛ ክትቅይር ወይ ክትቆርጽ ወይ ክትምልእ እንድሕር ኮንካ፣ ኣብ ናይ ደራሲ ቦታ ኣቲኻ፣ እሞ ኸዓ ንትግርኛ ዝኣክል ቋንቋ ፈሊጥካ ስራሕ እየ ዝብል። ስለዚ እታ ብኣፍልጦ ትብልሲ፣ ብኣፍልጦ ናይ ደራሲ ጥራይ ዘይኮነስ፣ ብኣፍልጦ ናይቲ ዝቖርጽን ዝውስኽን ዘጉድልን ዘሎ ተዋሳኣይ እውን እየ። ስለዚ ኩሉ ግዜ ትግርኛ ሓደ ቋንቋና እዩ፣ ንዛረቦ እንዲና። ገለገለ ጸገማት እውን ክህሉ ስለ ዝኽእል፣ ክንውስኽ ከለና ቃላት፣ ሓንቲ ቃል እውን ንትግርኛ ተፍርሳ እያ፣ ሓንቲ ቃል እውን ትትካ እያ። ስለዚ ነቲ ሙሉእ ሓሳባት ክትውስኸሉ ወይ ከተጉድሎ ወይ ክትቆርጾ እንተኾንካ፣ ብኣፍልጦ ግበሮ ዝብል ነዚኣ ጥራይ ፍለጣ ማለት እየ። በሪሃትልካ ክትከውን ተስፋ ገብር። ስነ ጥበበኛ ዝበሃልሲ መጸውዒ መዓርግ እዩ። እዚ መዓርግሲ ብትኽክል ኣበየናይ ዓውዲ ስነ ጥበብ ንዝነጥፍ ሞያዊ እዩ ዝግብኦ ትብሊ? ኣብ ኩሉ ዓውድታት፣ ቀራጻይ፣ ደራሳይ፣ ተዋሳኣይ፣ ዳይረክተር፣ ሰኣላይ፣ ቀባኣይ፣ ኩሉ ነገር፣ ኣብ ኩሉ እቲ ንጥበብ ዝምልከት ዓውዲ ዝዋፈር ስነ ጥበበኛ፣ ስነ ጥበበኛ ትበሃል መዓርግ ንኹሉ እያ ትምልከት። እዚ ስነ ጥበበኛ ክበሃል የብሉን ትብልዮስ የብልክን ማለት እዩ? የብለይን። ኣብቲ ናይ ጥበብ ሞያ ዝዋፈር፣ እቲ ሓቀኛ ሰብ ኣብ ሓቀኛ ቦትኡ እንድሕር ሃልዩ፣ ንዕኡ ትምልከቶ እያ እታ መዓርግ። ጽቡቕ ርግኣተይ። እሞ ናብ ስራሕ። ባዕልኺ ዝደረስክዮ ወይ ዝኣለኽዮ ስራሕ ይህሉ ዶ ኸውን? ክንደይ ይኸውን? እወ፣ ዝኣለኽዎ ኣሎ። ዝደረስክዎ እኳ ኮሜዲ ገለ እየ ደሪሰ ነይረ። ከምቲ ዝበልኩኺ ኸዓ ኣብቲ ገድሊ፣ ንገድሊ ዝምልከት እዩ። ኦልሬዲ ኣብቲ ተዋጋኢ ሰራዊት ስለ ዝነበረ ኸዓ ብዙሕ ኣይተሰነደን እውን። ኣብ ተዋጋኢ ሰራዊት እዩ ነይሩ። ነቲ ሰራዊት ንምዝንጋዕ፣ ንምንቕቓሕ፣ ገለ መለ ስለ ዝካየድ ዝነበረ። ዳይረክቲንግ ዝገበርክዎ ግን ኣሎ። ናይ መድረኽ ድራማ ኣሎ፣ ናይ በዓል ናጽነት፣ ናይ ፊልምታት ከኣ ኣሎ፣ ዘይወጸ ኣሎ፣ ዝወጸ ከኣ ኣሎ። እሞ ከም ስነ ጥበበኛን ወላዲትን ነዚ ናይ ሕጂ ወለዶ ማለት እዩ፣ ብሕጂ ስነ ጥበብ ክጅምሩ ንዝደልዩ መንእሰያት እንታይ ክትብልዮም ትደልዪ? ጽቡቕ። ስነ ጥበብ ክቡር ሞያ እዩ። ጥበብ ንዝኾነ ነገርሲ፣ ንኣብነት ሕጂ እንድሕር ሓንቲ ጣውላ ተሰይራስ ጽግን ተቢልዋስ፣ እዋይ ጥበብ፣ ኣየ ጥበብ እዩ ዝብል ሰብ። ጥበብሲ መግለጺኡስ ብርቱዕ እዩ፣ ሓያል እዩ፣ ከቢድ እዩ ኸዓ፣ ክቡር እዩ ኸዓ። ስነ ጥበበኛ ማለትሲ ስነ ምግባር ዝሕሉ ማለት እዩ። ንኹሉ ኸዓ ብጥበብ ዝኸዶ ማለት እዩ። ስለዚ ሓደ ናይ ብሓቂ ነቲ ጥበብ ደልዮሞ ይእተው። ጥበብ መጀመርያ ነቲ ጥበብ እሞ ድለይዎ። እቲ ጥበብ ምስ ሰርሕዎ ኸዓ እቲ ረብሓ ድዩ፣ እቲ ገንዘብ ድዩ፣ እቲ ሽም ድዩ ድሒሩ ክመጽእ እዩ። መጀመርያ ግን ጥበብ፣ ነታ ጥበብሲ ናይ ብሓቂ ድሕር ንኣብነት ሓደ ተዋሳኣይ እንተኾይኑሲ ድሕር ገጸ ባህሪ ተዋሂብዎስ ክመስላ ክፍትን ኣለዎ እምበር ነታ ተዋስኦ ስራሕ ስራሕ ኣቢሉ ጥቅዕ ጥቅዕ ኣቢልዋ ሰልዲ ክወስድ ክሓስብ የብሉን። ሽም ክረክብ እውን፣ ውይ፣ እዚስ ክነፍዕ፣ እዚ ተዋሳኣይ እዚ፣ ውይ፣ እዚኣስ ክትነፍዕ ክበሃል እንተኾይኑ፣ እንድሕር ሰሪሕዎ ናይ ብሓቂ ብጥበብ እንድሕር ሰሪሕዎ፣ እንድሕር ነቲ ጥበብ ብፍቕርን ብሞያን እንድሕር ኣትይዎ፣ እቲ ሽም ክመጽእ እዩ፣ ሰልዲ ክመጽእ እዩ። ስለዚ ብፍቕርን ብድሌትን ብሞያን ጥራይ እተውዎ እየ ድብሎም። መጀመርያ ብጥበብካ። ስነ ጥበበኛ ክትበሃል ተኾንካ ጥበብ ሒዝካ ክትብገስ ኣለካ። ዕጥቂ ናይ ስነ ጥበበኛ ጥበብ እዩ። ስለዚ ጥበብ እንተ ደኣ ሃልያ ኩላ ኣላ። ጥበብ ሒዝኩም ተበገሱ ጥራይ እየ ድብሎም። ኣብኣ ከለኹ ተመላእኩልካ። ጽቡቕ። ዲስፕሊን፣ ብዛዕባ ዲስፕሊን። ዲስፕሊን ክብለኪ ጸኒሐ፣ ስነ ምግባር ምሽ ኢለኪ። እወ። ስነ ምግባር ንኹሉ እዩ ዘጣምር። እወ። ዲስፕሊን ናይ ከምዚ ምስ ኤረና ተባኢሰ፣ ምስ ኤረና ተጻሪፈ ጥራይ ኣይኮንኩን ካብ ዲስፕሊን ወጻእ ድበሃል። ኣከዳድናይ እውን ዘይግባኣኒ ኣከዳድና እንድሕር ተኸዲነ ዲስፕሊን እዩ። ዝጥቀመሉ ሜክኣፕ ዘይግባኣኒ እንተኾይኑ ዲስፕሊን እዩ። ኣብኡ እዩ ዝማላእ። ስለዚ እንድሕር ንዓይ ኣደ ኩኒ ኢሎምኒ፣ ኣምጽእ ኣቢለ ኣደ ኤርትራዊት ኣደ፣ ኤርትራዊት እንዴ? ኤርትራዊት? ንኤርትራዊት ኣደ ወኪል ክቕረብ እንተ ኢሎምኒ፣ ንሓንቲ ኣሜሪካዊት ወይ ኤውሮጳዊት ኣደ ክውክል እንድሕር ደልየ፣ እዚ ካብ ዲስፕሊን ወጻኢ እዩ። ናይ ቀደም ስራሕ ስርሒ እንተ ኢሎምኒ፣ ናይ ዘበነ መግዛእቲ ኣምጺኤ፣ እዚ ሕጂ መጺኡ ዘሎ ኣብዚ ዝኣቱ በትሪ እትየ እንድሕር ክቑነን ደልየ፣ ወይ ሕጂ መጺኡ ዘሎ ነገር እንድሕር ክጥቀም ደልየ፣ ዲስፕሊን እጥሕስ ኣለኹ። ኩሉ ዲስፕሊን እዩ። እቲ ንገጸ ባህርኻ ምምሳል ዲስፕሊን እዩ። እቲ ሰዓታትካ ምኽባር ዲሲፕሊን እዩ። መሳርሕትኻ ምኽባር ዲሲፕሊን እዩ። ምትሕግጋዝ ምፍቓር ዲሲፕሊን እዩ። ኩሉ ዲሲፕሊን እዩ። ልዕሊ ኩሉ ከዓ ሞያኻ ምኽባር ከዓ ዲሲፕሊን እዩ። ኩሉ ኣብ ዲሲፕሊን እዩ ዝጣመር እሞ ንገጸ ባህርና ንምሰል፣ ነቲ ዝተዋህበና፣ ንባህሊ ሕብረተሰብና ከዓ ንምሰል። ስለዚ ንሕብረተሰብ ኤርትራ ወኪለ እንድሕር ኣነ ይሰርሕ ሃልየ ኮይነ፣ ሕብረተሰብ ኤርትራ ከንጸባርቆ ክኽእል ኣለኒ። ስለዚ እዚ ኣብ ዲሲፕሊን እዩ ዝጣመር። ኩሉ ዲሲፕሊን ክህልዎ ኣለዎ። ጽቡቅ ርግኣት። ንዓይ እውን ጽቡቅ ጌራ በሪሃትለይ፣ ብኸምኡ እየ ኣብ ዲሲፕሊን ከ ዝበልኩ። ኣብ ዲሲፕሊን ናይ ጠባይካ፣ ናይ ስነ ስርዓትካ ዘይኮነስ ብኸምኡ እየ ሓቲተኪ ኣብቲ ዲሲፕሊን ናይ ስራሕካ ዝበልኩኺ ብርህቲ እያ። በሪሃትልኪ? እወ። ጽቡቅ በሪሃትልኪ። ርግኣት፣ ኣነ ጽቡቅ ጌረ እየ ዝፈልጠኪ። ብቐረባ ንዘይፈልጡኺ ግን መታን ብርህቲ ክትኮነሎም ርግኣተይ ሓያል እያ ክትበሃል። ሓያል ዘብለኪ ግን እንታይ እዩ? ስለምንታይ ኢኺ ሓያል ኮንኪ? ጽብቕቲ ሕቶ እያ። ወዲእኺ ዲኺ ሕቶኺ? እወ። ጽቡቕ ኣጋጣሚ እዩ። ንኹሉ ተዓዛባይ እውን ብርህ ክኾነሉ ደልየ። ሽመይ ሓያል እዩ። ዋላ ዝፈልጡኒ ሰባት ፈልጡኒ እንድዮም፣ ከምዚ ከማኺ ኣብ ምንታይ ሓይለ ይገልጹኒ እዮም። ዘይፈልጡኒ ሰባት ሲ ሓያል እያ፣ ሓያል እያ፣ ስጋብ ከመይ ጌርካ ምስኣ ትሰርሕ ይብሉ። ትፈልጣ ዲኻ ምስ በልዎም፣ ኣይፈልጣን እየ፣ ግን ሓያል እያ ብልዋ። ሓይለይ ዶ ክገልጾ? ሓደ ሞያዊ ክብገስ ከሎ ትጠብቆ ጥብቆ ኣላ እንድያ፣ ጥብቆ። ደራፋይ ተኾይኑ ጥብቆ የጥብቕሉ፣ ወይ ዜግነት ይቕይሩሉ፣ ወይ ገለ ባህሪ ይህብዎ። ተዋሳኣይ ወይ ዝኾነ ኣብቲ ሞያ ነገር ዝሳተፍ ሰብ ከዓ ጥብቆ ኣላ። እዚኣ ሕጂ ናይ ርግኣት ተኽለ ጥብቆ እያ፣ ሓያል። ርግኣት ተኽለ ክትጥቀስ ከላስ ሓያል ትበሃል። ኣነ ግን ሓይለይ ኣብ ማሕበራዊ ህይወተይ፣ ኣብ መዓልታዊ መነባብሮይ ልዕሊ ዝኾነ ንስኺ ትፈልጥኒ፣ ፈለጥተይ ይፈልጡኒ፣ ሓያል ኣይኮንኩን። ክቱር ለውሃት ከማን ኣለኒ። ክቱር ለውሃት። ግን ኣብ ስርሐይ ሓያል እየ። ኣብ ስነ ጥበብ ኣዝየ እየ ሓያል። ከምዚ እንኪ ዳይሬክቲንግ እንተተባሂለ ዘይኣምነሉ ስራሕ ኣይሰርሕን እየ። ንኣብነት ሕጅስ ነምጻዮ እቲ ሓያል ዘብለንስ ተጋዳሊት ኮይንክ እንድሕር ትዋስእ ኣለኺ ኤሪ ጓለይ፣ ኩሕሊ እንድሕር ተኳሒልክሲ፣ ቻፕስቲክ እንድሕር ጌርክሲ፣ ከመይ ገይረ እየ ኩሕሊ ተኳሒልክ ቻፕስቲክ ጌርክ ክትሰኣሊ ከፍቅደልኪ? ከመይ ገይረ? በየናይ ተኣምራት? ግደፍያ እንዶ ብልና፣ ኣይገድፋን እየ። ኣነ ኣይኮነን ዶ ኣነ ዝፈልጦ ታሪኽ፣ ዝዓበኹሉ ናይ ንእስነተይ ዝኸፈልኩሉ ታሪኽ ሲ፣ ዝኾነ ዋላ ኣብ ቴሌቪዥን ኤርትራ ትርእያ ተጋዳሊት፣ ኩሕልቲ ተጋዳሊት ትርኢ ድያ? ኩሕልስ ፈሓም ናይ ምግብና ወቒጥና ዲና ንሕና ተጋደልቲ ተኳሒልና እየ ድብለን። ቻፕስቲክ ዘይቲ ናይ ምግብና ዲና ኣምፂና ለኺናዮ? በዚኣ እሞ ኺድያ። ሕጂ እዚኣ ግደፍ እንተ ኢለያስ ሓይሊ ትበሃል ረእያ። እዚኣ ሓደ ኣብ ስርሐይ ሓያል እየ። ብጣዕሚ እየ ዝጥንቀቕ። ዘይኣምነሉ ኣከዳድና ዝኽደን ሰብ ኣይቅበሎን እየ። ዘይኣምነሉ ኣቃውማ ኣይቅበሎን እየ። ዘይኣምነሉ ገጸ ባህሪ ኣይቅበሎን እየ። ኣብ ሓንቲ ፊልምስ ንኣብነት ክጠቕሰልክሲ፣ ሓንቲ ዓባይ ኣርቲስት እያ፣ ሽማ ብዘየገድስ፣ ኣዝያ ብኣጻብዕታ ትግደስ። ኣጻብዕታስ ብጣዕሚ እያ ትግደሰሉ። ሕጂ ብዘበነ መግዛእቲ ሰብኣያ ሞይትዋስ ንኽልተ ደቃስ መጠቃ እንዳሰንከተት እያ ተዕብዮም። መጠቃ ዘበነ መግዛእቲ ኢኻ። ሽዑ እዋንሲ ሎሽን ኣይፍለጥ፣ ሜክኣፕ ኣይፍለጥ፣ ዋላ ሓንቲ ይፍለጥ ሕሰብ እዩ። ብዙሕ ኣይኮነን። እሞ ኣደ ሰብኣያ ገዲፍዋ ሞይቱስ ኣብ ዘበነ መግዛእትስ ክልተ ደቃ መጠቃ ሰንኪታ። መጠቃ ርእዮ፣ ትኪ፣ ፈሓም፣ ገለ ምልምል ኢሉ ኣጻብዕታ ክጽቡቕ መዓት እዩ ናይ ብሓቂ ጽፍሪ ዘለዎ። ክትሰኣል መጽያትኒ። ኣካያዲት ስራሕ ኣነ እየ ነይረ፣ ኣነ እየ ዝቆጻጸሮ ነይረ። እንታይ ደኣ እዚ ኢለያ። ስደድዮ ኢለ፣ ኣይሰዶን እየ ኢላኒ። ክትሰድዮ ኢኺ ኢለያ። እዚ ክትሰድዮ ኢኺ። ሓደ ዓባይ ኣርቲስት እንዲኺ ክብለኪ ይግብኣንን እዩ። ግን እዚ ስርሐይ ስለ ዝኾነ ክንቀፈሉ ስለ ዘይደሊ፣ እስኺ ክትገብርዮ ደሊኺ፣ ኣነ ግን ኣይገብሮን እየ። ደው በል ካሜራማን፣ ስደድዮ። እሞ ብዘይ ናተይ መስደድ ጽፍሪ ይሰድድን እየ። ደሓን ኣምጻልኪ። መስደድ ጽፍሪ ከይትገዝእለይ ኢላ፣ ኣምጽለይ ኢላኒ። ኣብኡ ኣለዉ ኩሎም እቶም ተዋሳእቲ፣ ኩሉ ዋላ ዳይሬክተር ኮፍ ኢሉ ኣሎ። ዳይሬክተር ግደፍ ኢሉ፣ ግደፍ በላ ኢለ ኣይገደፈን። ኣነ ግን ስርሐይ ስለ ዝኾነ ከይደ ላማ ኢኺ ተምጽለይ ኢላኒ። ኦኬ ኢለ ላማ ኣምጽኤላ፣ ሰዲዳቶ። ሰዲዳቶ። እንዳ ሓረቐት እንዳበለት። ዘይርስዓኒ፣ ሓደ ክሕግዘኒ ዝግብኦ ዓቢ ኣርቲስት እንታይ ኢሉ ሽዑ? ረእያ እቲ ሓያል። ሓይሊ ድዩ እዚ ዋላ ስራሕ እዩ? እንታይ ኢሉ? ብጎቦ ኮይኑ ብሒል ጎቦ እንታይ ይብል ነይሩ? ኣታ እዛ ርግኣት ተኽለስ ክንደይ ትሕይል እያ ወደይ፣ ደይ ትገድፋ ኢሉ። ደይ ትገድፋ ክብል ኣይግብኦን እዩ። ስደድዮ ጽፍርኺ ክብል እዩ ዝግብኦ። እዚታት እዩ እቲ ሓያል ዘብለኒ እምበር፣ ኣነ ወሊዱኒ፣ ኣብ መዓልታዊ ህይወተይ ሓያል ኣይኮንኩን፣ ሓይሊ የብለይን። ንስርሐይ ግን ሕጂ እውን፣ ድሕሪ ሕጂ እውን፣ ቅድሚ ሕጂ እውን ሓያል እየ። ስነ ጥበብ ክርመስ ስቕ ኢለ ኣይርእን እየ። ፍጹም ዲኣምነሉ ስራሕ ኣይሰርሕን እየ። ሴቲ እንተኾይኑ፣ ዲኣምነሉ እንተኾይኑ ይፍንጥሖ እየ፣ የዕርዮ እየ። ኣከዳድና እንተኾይኑ፣ ዚኣምነሉ እንተኾይነ ይቕይሮ እየ። ኩሉ ነገር ኣቃውማ እንተኾይኑ፣ ዲኣምነሉ ቅይሮ እየ። ኣብ ዳይሬክቲንግ ከኣኒ ትግርኛ ንኣብነት፣ ትግርኛ ሲ ንሕና ተዛረብቲ ቋንቋ ትግርኛ ኢና። ገለ ገለ ኣሎ እዚኦም ደቅና ናይ ሎሚ ተምጽዎ። ሕጂ ንኣብነት እዚኣ ኤረና ደይኮነትን ክብሉስ እዚኣ ኤሬና ዘይኮነትን ይብሉ። ዘይኮነትን ብምንም ተኣምር ኣብ ዝኾነ ናይ ትግርኛ ተዛረብቲ ቋንቋ የለን። ኤረና ደይኮነትን እዩ ዝበሃል። ሕጂ ዘይኮነትን ምሽ ይብሉ፣ ደይኮነትን ግበራ ምሽ፣ ኩሉ ሓደ፣ ኩሉ ሓደ ብሉኒ። ኖ፣ ኩሉ ሓደ ኣይኮነን። ደይኮነትን እዩ ዝበሃል። ናተይ ተኾይና እቲ ሓላፍነት እታ ዘ ደምሲስካ ዘ ግበራ፣ ደ ግበራ እዩ ዝብል። እዚታት እዩ እቲ ሓያል ደብለኒ። ኣብ ሞያ እንድሕር ሓይሊ ኮይኑ እዚ፣ ምናልባት እወ ድሕሪ ሕጂ እውን ብሓያለይ ክቕጽል እየ ዝደሊ። እዚ እምበር ኣነ ወሪድኒ ሓያል ኣይኮንኩን፣ ፈለጥተይ ከኣ ፈልጡኒ እዮም፣ እቶም ዝገልጹኒ ከኣ፣ እወ። ሓቀኛ። ካልኣይ ነገር ከኣኒ እንታይ ኣይፈቱን እየ፣ ኣብቲ ስራሕ ሓደ ሰብ ክዕመጽ እንተርእየ፣ ግደፍ ኣይትዓምጽ እየ ዝብል፣ ዋላ ንዓይ ዘይምልከተኒ። ነቲ ሓቂ እየ ሒዘያ። ሓደ፣ ብቑል ክብል ብመሰረቱ ከምዚ፣ ከምኡ እየ ብባህረይ፣ ከምዚ ሓሶት ክዛረብ ሰብ እንድሕር ርእየ ፈጺመ ኣይሓልፎን እየ። ክዕመጽ ሰብ ተርእየ ከኣ ስቕ ኣይብልን እየ። ዋላ ንዓይ ዘይምልከተኒ ኣይትዓምጽ እየ ድብሎ። እዚ እዩ እምበር ኣነ ወሪድኒ ኣይለኹን። ግን በዚ ኣጋጣሚስ ገለ ዘይፈልጡኒ ሰባት ኣለዉ እሞ ኣብ ስራሕ ሓይለይ ፕሊስ ርግኣት ተኽለ ሓያል ኣይትበሉኒ። ኣዝየ እየ ዘፍቅረኩም እቶም ንኣሽቱ ኣርቲስት፣ ኣዝየ እየ ዘኽብረኩም። እቶም ዘይትፈልጡኒ ምናልባት ነታ ስራሕ እንድሕር ብሓይሊ ክስራሕ ትደልይዋ ኮንኩም ምሳይ ስርሑ። እታ ስራሕ ብመጃመላ ስቕ ኢልካ ሕውስውስ ኣቢልካ ተረማሚሳ ትሕለፍ እሞ ተዓዛባይ ይንቀፋ ተኾይኑ ግን ምሳይ ክሰርሕ ስለ ዘይክእል ብኸምዚ ዓይነት እዚኣ እያ ናተይ ሓይለይ ከኣ እሳ እያ፣ ካልእ ሓይሊ የብለይን። እግዚኣብሔር ይመስገን። ኣነ ክድምድማ፣ ርግኣት ተኽለስ ሓያል ዘይኮነትሲ ሓቀኛ እያ። የቐንየለይ ኤሩ ጓለይ። በሪሃትሎም ክትኮን ተስፋ እገብር። ኣነ እውን ተስፋ እገብር። ርግኣተይ፣ ሕጂ ኸኣ ሕቶን ርእይቶን ናይ መሳርሕትኺ፣ መሳርሕተይ፣ ወድኺ፣ ሓወይ ዝኾነ ስነ ጥበበኛ ኣስመላሽ ኣስፋሃለይ። ኣዝየ እየ ዘመስግነካ። ምሳኻ ብዙሕ ግዜ ሰሪሐ እያ ርግኣት ተኽለ እሞ ብዛዕባኣስ ሕቶን ርእይቶን እንታይ ትብለኒ ምስ በልኩኻስ፣ እዋይ ኣንቲ ኤሩ ነዚ ዘረባ ኣነ ደኣ ህይወተይ እውን ኣይምበቖቕኩላን ኢልካኒ። ትሰምዓካ ኣላ። ኣዝየ እየ ዘመስግነካ። ቀጽሎ። ኣብ ህይወትካ ዕድመን ጥዕናን ኣብ ስራሕካ ከኣ ዓወትን ኣሳልጦን ይምነየልካ። የቐንየለይ። ርግኣት ተኽለ ልዕሊ ማንም ክገልጻ እንድሕር ኮይነ፣ ንዓይ ከም ኣርቲስት ጥራይ ደይኮነ ክገልጻ፣ ከም ኣደይ ወላዲተይ ኢለ ክገልጻ ድቐለኒ። ምኽንያቱ ኣብ ስራሕ እኳ ኣነ ከም ኣስመላሽ ክገልጽ እንድሕር ኮይነ ንእሽተይ ስለ ዝኾንኩ፣ ጌና እውን ኣብቲ ኣርት እጅምር ስለ ዘለኹ፣ ብዙሕ ነዊሕ ዓመታት ሰሪሕና ክብል ኣይክእልን እየ። ግን ካብተን ዘርከብኩላ ስራሓት ወይ እውን ካብተን ምስኣ ዝሰራሕክዎ ኢለ ክዛረብ እንድሕር ኮይነ፣ ንርግኣት ተኽለ ከምዚ ኢለ ክገልጻ እውን ኣይክእልን እየ። ምኽንያቱ ርግኣት ተኽለ እሳ እያ ኣርቲስት፣ ኣርቲ እያ ባዕላ ብሓጺሩ። ንርግኣት ተኽለ ኣርቲ ኢለ እየ ክገልጻ ዝኽእል። ምኽንያቱ ከም ዓቢ ዓቢ፣ ከም ንእሽተ ንእሽተይ፣ ከም ኣደ ኣደ፣ ከም ጓል ከኣ ከም ጓል እትኸውን ኣርቲስት እያ ርግኣት ተኽለ። ምኽንያቱ ልዕሊ ማንም ሓቀኛ እያ፣ ተራር እያ። ኣብ መግለጺኣ እውን ክስቶ ከምዚ ከይብለኒ ወይ እውን ክስቶስ ከምዚ ከይስምዖ ድብል ሓሳብ እውን ኣብ ርእሳ የለን። ኣነ ንርግኣት ተኽለ ቀንዲ ብዲስፕሊናን ብግዜኣን ብብቕዓታን መዳርግቲ ኣልቦ እያ ኢለ ክገልጻ እውን ማለት ዝኽልክለኒ ዘሎ ኮይኑ ኣይስምዓንን። ምኽንያቱ ኣነ ከም ኣስመላሽ ኮይነ ክገልጽ እንድሕር ኮይነ ርግኣት ተኽለ ኩሉ እያ ንዓይ። ደኖ ርግኣት ተኽለ ክገልጻ እንድሕር ኮይነ እውን ቁሩብ መግለጺ እዩ ድሓጽረኒ። ከምዚ ከምዚ ክብል ኣይክእልን እየ። ንዓይ ኩሉ እያ በቃ ብሓጺሩ ርግኣት ተኽለ መግለጺ የብለይን እውን። ርግኣት ተኽለ ከምዚ ክብለኪ ዝጸናሕኩ ኣደ ኢኺ። ኣደ ኩሉ፣ ኣደ ጥበብ፣ እቲ ኣደ ካልእ ኸኣ ኣደ ከም ወላዲተይ ኢለ እንዲ ኣደ ኢለ። ሕጂ ከኣኒ ከም ተዋሳኢት ጥራይ ደይኮንኪ ከም ዳይሬክተር ኮንኪ እውን ገለ ስራሕ፣ ብዙሕ ስራሓት ሰሪሕኺ ኣለኺ። ንመጻኢኸ እንታይ ንኽንጽበ ካባኺ? ገለ ዝቐረብክዮም ስራሓት እውን ክህልዉኺ ስለ ዝኽእሉ፣ ካብኡታት ከኣ ገለ ክትብልና ይጽበ ከም ኣስመላሽ ማለት እዩ። ሓቀኛ ኢኺ፣ ተራር ኢኺ፣ ንዘይኮን እውን ይኸውን ኢልካ ኣይትቕበለን ኢኸ ንኹሉ ነገር። ግን ንሓቂ ክትዛረብዮ ወይ እውን ሓቂ ኢልክ ዝመጻኽዮ ዝኸውን ኣይከውንን እዩ ኢሉ ክቕበለኪ ንደይክእል ሰብሲ እንታይ ኮን መበልክዮ? ኣሽሚ ወደይ ብሩኽ፣ ምእዙዝ፣ ንጡፍ፣ ህርኩት፣ ኩሉ ሰብ ዘፍቅረካ፣ ኩሉ ኣብ ስነ ጥበብ ዓለም ዘሎ ምሳኻ ዝቐረበሲ ኣስመላሽ እንድሕር ኢልካዮስ ዓይኑ ከይሓሰየ ዝቕበለካ ህርኩት ወደይ። ሓደ ካብቶም መምህር ናይ ስነ ጥበብ ሃገርና መምህር ኤፍሬም ካሕሳይ ወዲ ኳዳ ዘፍረዮም ሃገር ብተስፋ ትጽበዮም ስነ ጥበበኛታት ኢኻ እሞ ዕድመን ጥዕናን እምነየልካ። ኣሜን። ኣነ እውን ኣብ ጸገመይ፣ ኣብ ራህዋይ፣ ኣብ ኩሉ ነገረይ ይጽውዓካ እሞ ጠበሽ ትብል። ግዜ ከይወሰድካ፣ ስራሕካ ገዲፍካ፣ ህይወትካ ገዲፍካ፣ ኩሉ ነገርካ እሞ ዝወደይ ክብረት ሃበለይ፣ ኣዝየ ዘኽብረካ፣ ኣዝየ ዘፍቅረካ። ኣሽሜ ወደይ፣ ዕድመን ጥዕናን ይሃብካ። ኣሜን። ናብ ሕቶኻ ክምለስ። ከም ተዋሳኢት ጥራይ ዘይኮነስ ከም ዳይረክተር እውን ንፈልጠኪ ኢና። ስለዝስ እንታይ ክንጽበ ዲኻ ዝበልካኒ? ንዓኻን ከማኻን ሒዘ ስርሐይ ጽፉፍ ክኸውን እዩ። ካልእ ስራሕ እውን ክሰርሕ እየ፣ ተስፋ ኣለኒ። ኣይጠራጠርን እየ። ንስኻን ከማኻን ስለ ዘለኹም ኣብ ስነ ጥበብ ሃገርና። ካልእ ከኣ ብዛዕባ ድርሰት እውን እፈታትን ስለ ዘለኹ ኣጆኻ ድርሰተይ ሒዘ ክመጸካ እየ። እዚኣ እውን ትደጋግማ ቃልካ ስለ ዝኾነት ቃል ኣትወልካ ኣለኹ፣ ክመጽእ እየ ክንሰርሓ ኢና። ኣሽሜ ወደይ መሊሰልካ ዶ? ካልኣይቲ ተራር ኢኺ፣ ሓቀኛ ኢኺ። ትረይ ሓቀይ ኣብ ምንታይ ምዃኑ ስለ ትፈልጦ ንዓኻ መግለጺ የድልየካን እዩ። ትፈልጠኒ ኢኻ ጽቡቕ ጌርካ። ምኽንያቱ ምሳይ ኢኻ፣ ካብ ህይወተይ ኣይትፍለን ኢኻ፣ ካብ ጎነይ ኣካለይ ኢኻ፣ ቃል ጎነይ ኢኻ። እወ ተራር እየ ኣብ ስራሕ፣ ሓቂ እየ ዝፈቱ፣ ካብ ሓቂ ወጻኢ ከኣ ኣይከይድን እየ። ነቲ ሓቂ ክሰግራ እየ ንዝብለኒ ሰብ ከስርሓኒ እንድሕር ጸዊዑኒ እታ ስርሑ ገዲፈሉ ጥራይ እየ ዝኸይድ። ኣነ ከስርሖ እንድሕር ኮይነ ከኣ ይቕሬታ ስርሐይ ግደፈለይ ጥራይ እየ ዝብሎ። ምኽንያቱ ካብ ሓቂ ወጻኢ ክነብር ኣይደልን እየ። ስነ ጥበብ ከኣ ሓቂ እዩ። ይሄ ኣሽሜ ወደይ፣ ኣብ ስነ ጥበብ ሓሶት ትሰርሕ ድያ? ኣብ ስነ ጥበብ ምልምላም፣ ስእልካ ወሽለኽለኽ ምባል ተዋጽእ ድያ? ኣይተዋጽን እያ ምሽ? ሓቂ ሒዝካ ትርር ኢልካ ስራሕካ ተቕንዕ። ስለዚ ስነ ጥበብ ሓቂ ስለ ዝኾነ ሓቀይ ክቕጽላ እየ። ሓቂ ንዘይደሊ ሰብ ከኣ ክርሕቀሉ ጥራይ እየ ዝደሊ። መሊሰልካ ክኸውን ተስፋ ገብር። እሞ ናብ ገዛኺ ዶ ክኣቱ? ጽቡቕ። ወድኺ ስነ ጥበበኛ ምዃኑስ እንታይ ይስምዓኪ? ብድሌትኪ ገዲድኪ ዲኺ ናብቲ ስነ ጥበብ የእቲኽዮ? ወላስ ብነብሱ የሕዲሩሉ እዩ? ስነ ጥበብ ክቡር ሞያ እዩ። ነቲ ሞያ ኣየነኣእሶን እየ። ኣዝየ እየ ዝኾርዓሉ። ግን ወደይ ኣዝዩ በሊሕ ነይሩ።